ኦኬ፣ ታንክ ዩ። ኡምሪታል ኣለኹ ዶ ሓፍትና? ናትኪ ሪጋ ሕጂ በጺሓ። ኣይ ቲንክ ተዛሪቦም እዮም ቅድሜኺ ዝነበሩ። ጎን ሓፍትና። ተኣቤክ ላውክ። መርሐባ፣ ሰላም። ያ፣ ድምፂ ኣሎ? ኦኬ። ሕጂ ችግር ናይ ቋንቋ፣ ሰላም ሰላም፣ ወለን ኣሕውስውስ ከብሎ እየ። ኣወል ሰላም ክብሎ ንሳምሶንግ፣ ናይ ብሓቂ እንታይ ክብል ኣብ ሳምሶንግ፣ he is a very smart and very active person. ክልተ ኣነ ሰሚዓሉ ፕሬዘንቴሽን፣ really I'm proud of him. ከምዚታት ዩዝ ሰፖርት እንተሓጊዝናዮም ለውጢ ናይ ብሓቂ ቀልጢፍና ክነምፅኦ ኢና። ሃይለ መንእሰይ፣ ኣነይ እቲ እንታይ ሽሙ ክገብሮ እየ፣ ርእይቶ ምስ ሕቶ ካናይ፣ ስለ ክወፅእ እየ ከማን ይምክን ክፅበ ኣይኽእልን። ሓደ ሓደ ሃበኒ ርእይቶ። ያ፣ ኦኬ። ነቲ ናይ ለውጢ ብሚሊተሪ ለውጢ ወይ ብሰላማዊ መንገዲ፣ ኣነ ከማን ሰላማዊ መንገዲ እየ ዝድግፍ። ላኪን እንታይ ክንብል፣ ንሕና ሕጂ ከም ተቃውሞ እቲ ክልተ መንገዲ ንሰርሐሉ የለና። እቶም ኖ ኖ ሚሊተሪ ይብሉ ዘለዉ ይሰርሑ፣ ሓንቲ ኣይረኣናን። እንሆ ገልገል እንሆ እንታይ ንብሎም ነርና፣ ሓንቲ ኣይገበሩን። ኦኬ፣ እዛ ሓንቲ እያ። ወላ ንሕና ከማን ብሰላማዊ መንገዲ ዝንኣምን፣ እቲ ስቴፕስ ናይ ሰላማዊ መንገዲ ጽቡቅ ጌርና ኣይሰራሕናሉን። ቁሩብ ሰሪሕና፣ ላኪን ከማን ኣይተዓወትናን ክንብል ንኽእል ኢና። ሕጂ እቲ ስራሕ፣ እቲ الضمان الوحيد يعني ንቼንጅ እንታይ እዩ? ብሰላማዊ መንገዲ እዩ ዝሓይሽ ወይ ብሚሊተሪ መንገዲ ይሓይሽ ክንብል እንከለና፣ እዚ ኣይ ቲንክ እቲ ስራሕ ቅድሚ ቼንጅ ንሱ እዩ እቲ ዋረንቲ ዝገብር። ጽቡቕ ስራሕ እንተሰሪሕና ቅድሚ ለውጢ፣ ኦኬ፣ ፈርስት ቀልጢፍና ለውጢ ክነምጽእ ንኽእል። እቲ ካልእ ከኣ ከማይ እቲ ክኸይድ እዩ ድሕሪ ለውጢ ከማን ከምኡ እዩ። ስለዚ ኣይ ቲንክ እቲ ሲቪክ ሶሳይቲ ጽቡቕ እንተሰሪሐን፣ ንሱ ይጠቕሱ ነይሩ ከማን ምሁራት ከምዚታት ይብል ነይሩ። ላኪን ኣነ እቲ ስራሕ ናይ ሲቪክ ሶሳይቲ ቅድሚ ለውጢ ጽቡቕ እንተሰሪሐን፣ እቲ ኣዌርነስ ነቲ ህዝቢ፣ ነቲ ኣብ ውሽጢ ዘሎ፣ ኣብ ደገ ዘሎ፣ ጽቡቕ እንታይ ሽሙ እንተሰሪሖም፣ ወላ ድሓር እንተመፂኡ፣ ወላ ብሚሊተሪ እንተመፂኡ፣ ቁሩብተይ ተገቢሩ ድሓር ንህዝቢ ሂብና ክንህቦ ኢና ከማን፣ it is okay. But ድሓር ከመይ እቲ ተغይር፣ እቲ ዲሞክራቲክ ኦር ኮንስቲቱሽን ገቨርንመንት ንደልዮ ዘለና፣ ስለ በቲ ምቕያር እቲ ቱልስ ናይ ቸንጅ፣ በቲ ኣፍልጦ ናትና፣ በቲ ፕሪፕሬሽን ናትና ድሕሪ እቲ ዲክቴተርሺፕ፣ ንሱ እዩ እቲ ኤርትራ ንሕና ዝነደልያ፣ ዲሞክራሲ ንሕና ዝንደልዮ ዝብጻሕና። ንመን ሽሙ፣ ሰናተይ ንሳምሶንግ ብዙሕ ኣብ ናይ ማይኖሪቲ ትዛረብ ሰሚዓካ። Why do you think it is important to think about them? ኦኬ፣ እዚኣ ሓንቲ ሕቶ ኣላትኒ፣ እትወያ ምስቲ ናይ፣ ታንክ ዩ፣ ማይክ ንዓኹም። ኣራይ ሓፍትና ሳልማ፣ ታንክ ዩ። ስማዕ ዶ? ትኽክል እዩ። ናይ ሲቪክ ሶሳይቲ ኣበርክቶ ኣብ ሓደ ለውጢ ኣዝዩ ገዚፍ እዩ። ቅድሚ ለውጢ፣ ቅድሚ እዚ ስርዓት ምልጋስ ጥራይ ዘይኮነ፣ ብድሕሪኡ እውን ሰብ ንኸይዛነ፣ ሰብ ናብ ካልእ ፖለቲካ ንኸይዳኸም ዓቢ ተራ ክፃወት እዩ ማለት እዩ። ኣነ እውን ዝኣምነሉ ኣብ መጻኢት ኤርትራ ኣብ ሓደ ሲቪክ ሶሳይቲ ኮንካ መንግስትኻ ምሕላው፣ እዚኣ እያ ኣነ ዝምነያ ስራሕ። ኣብ ሚድያ ድዩ ኣብ ገለ ድዩ ኮንካ ነቲ መንግስትኻ ንኸይጋገ ምሕላው፣ ትጋገ ኣለኻ ክትብሎ ጌጋ እንድሕር ገይሩ ማለት እዩ። ብዙሓት ማይኖሪቲ ወይ ብሄራት ናይ ኤርትራ ክዛረብ እየ። ገልጠምጠም ትብል ኣላ እታ ድምፂ። ናይ መን እያ? ናተይ ክትኮን ኣይትኽእልን። ኣነ ኣብ ማይክ ኣለኹ ከይኸውን። ኣይወፃኹን ዘሎ። ኦኬ፣ ራይት። ኣነ ሓደ ካብቶም ዝፈትዎም ፊሎሶፈርስ እዚ ቮልቴር። ቮልቴር እንታይ ይብል? ኣነ ምስቲ ናትካ ሓሳብ ፍጹም ኣይሰማማዓን ይብል። ግን ከ እቲ ናትካ ሓሳብ ንኽስማዕ ዋላ ክኸፍል እውን እዩ ዝብል ነው። ስለዚ ኣነ ናይ ግድን ናተይ ሓሳብ ዝሰማማዕ ሰብ ጥራይ ኣይኮንኩን ክቐርቦ ዘለኒ። እንታይ ደኣ ወይ ኣነ ነቲ ናተይ ሰብ ወይ ነቲ ናተይ ሃይማኖት ናተይ ብሄር ጥራይ ኣይኮንኩን ክቐርብ ዘለኒ። ነቲ ናይ ካልእ ሰብ ድምፂ፣ ነቲ ናይ ካልእ ኤርትራዊ ድምፂ ከስምዕ ክኽእል ኣለኒ። ኣነ ዝገረመኒ ብፍላይ ሲ ብቐዳማይ ከምዚ ኣብ ቤልጅየም እዚኦም ናይ ዓፋር ኣብኡ መፅኦም ነይሮም። ሕጂ ምስኣቶም እዮም። ኢንፋክት ዝገረመኒ ነገር ኣብ ህይወተይ ድሓር ዝሓሰብኩ ግን ምስ ሓደ ዓፋር ሲ ኣነ ብህይወተይ ሙሉእ የዕሊለ ኣይፈልጥን እየ። ንሕና ኤርትራውያን ኢልና ንዛረብ እምበሪ ከም ኤርትራውያን ከማንሲ ምስኣቶም ኮፍ ኢለ ወይ ተዛሪበ ወይ ዓፋር ኣብ ህይወተይ ኣጋጢሙኒ ኣይፈልጥን። ምስ ኩናማ ሜይቢ ምስ ሓደ ሰብ ኣዕሊለ ኣለኹ። ሕጂ እዚ እዩ እቲ ንሕና እንታይ ዝበሃል ንርስዖ ነገራት። ኤርትራውያን ንብል ናይ ትግርኛ በዓል እንድሕር ኣሎ ናይ ኤርትራውያን በዓል ነይሩ ንብል። ናይ ሳሆ በዓል ተገይሩ ናይ ሳሆ በዓል ንብል፣ ናይ ኤርትራውያን ኣይንብልን ኢና። ናይ ኤርትራውያን መግቢ እንታይ እንድሕር ኢልካ እንጀራ ንብል። ናይ ኤርትራውያን ኣይኮን ግን እንጀራ ናይ ትግርኛ ይመስለኒ። ምክንያቱ ብሌን ገዓት በልዑ፣ ዓፋር ዓሳ በልዑ ኹን። ስለዚ ሲ እንታይ እየ ክብል ደልየ፣ እቲ ማይኖሪቲ መብዛሕትኡ ግዜ በቲ ማጆሪቲ ስለ ዝፅቀጥ ያ ከይተሰምዐ ሽግሩ ከይተፈልጠ ይሕለፍ። እዚ ከዓ ኩሉ ግዜ ኣብ ፅልእን ኣብ እንታይ ዝበሃል እዩ። ምክንያቱ ሕጂ ንኣብነት እቶም ማይኖሪቲ ኤርትራውያን ማለት እዩ ኤትኒሲቲ ብካልእ እዮም ዳይሜንሽን እዮም ዝርእይዎ እዚ ናይ ዘሎ። ንኣብነት ገሊኦም ማለት እዩ፣ ኩሎም ኣይብልን፣ መብዛሕትኦም ግን ዋላ መብዛሕትኦም ዘይኮኑ እቶም ዝረኸብኩም ኣነ እቲ ናይ ከበሳዊት ናይ ትግርኛ ስርዓት እዮም ዝብሉ እምበር ኢሳያስ ኣፈወርቂ ይኮኑ ዝብሉ። ምክንያቱ ንሕና እውን ንዕኦም ክስታይ ስለ ንገብሮ ማለት እዩ። ስለዚ ልዕሊ ኩሉ ክንቃለስ እንድሕር ኮይና ነቶም ኣሕዋትና፣ ነቶም ምሳና ዘለዉ ኣሕዋትና፣ ነቶም ካልኦት ብሄራት ንጣበቀሎም፣ ንሳቶም ከዓ ንዓና ክጣበቁልና እዮም ማለት እዩ። ከምኡ ጌርካ ኢድን ጓንትን ኮንካ ክትሰርሕ ትኽእል እምበር ብኣፍካ ጥራይ እንድሕር ደኣ እንታይ ትብል ኮንካ ንኤርትራ ክንቃለስ ኢና፣ ንኤርትራ እሞ ከዓ ናይቶም ሽግር ናቶም ካልኦት ብሄራት እንድሕር ዘይትፈልጡ ኮንካ፣ መን ምዃኖም እንድሕር ዘይትፈልጦም ኮንካ፣ ኣብኡ ምስቶም ካልኦት ብሄራት ኮፍ ኢለ ክዕልል ከለኹ ብጣዕሚ ብዙሕ ነገራት ነጊሮም። ኣነ ብሓንጎለይ መፂለይ ዘይፈልጥ ወይ ንሕና ኤርትራውያን ከይተረዳእና፣ ትግርኛ ተዛረብቲ ከይተረዳእና ነብሎ ነገር። ሓንቲ ኣብነት ክበክሲ ኣብ ሳዋስ ኢሉኒ ሓደ ማለት እዩ። ኣብ ሳዋ ክንኣቱ ክንከይድ ከለና ትምህርቲ መጀመርያ ካብ ኣውቶቡስ ክንወርድ ከለና እንታይ እዩ ዝበሃል? ብሄራት ደበልኩም ንየማን ኣብሉ፣ በዚ ኺዱ ክብሉና ኢልካ። ኩላትኩም ብሄራት ደበልኩም ናብዚ ኺዱ። ሕጂ ከይተፈለጠካ፣ ከይተፈለጦ እዩ ዝብሎ ዘሎ፣ እቲ ከምኡ ዝብል ዘሎ። እንታይ እዩ ዝብል ዘሎ? እቶም ትግርኛ ዘይትዛረቡስ በዚ ኺዱ እዩ ዝብሎም ዘሎ። ምክንያቱ እቲ ሰጥበል ዕረፍቲ ገለመለ ብትግርኛ ስለ ዝኾነ ክምህሮም ማለት እዩ። ሕጂ እቲ ትግርኛ ብሄር ኣይኮነን ድዩ ገሊኦም ዝብሉ ገሊኦም ነው። ሕጂ ኣነ ከም ሓደ ማይኖሪቲ ኣብዚ ዓዲ ስለ ዝነብር ከም ሓደ እንታይ ዝበሃል ማለት እዩ ማይኖሪቲ ሓደ ጀርመናዊ ኣብ ጀርመን እየ ዝነብር ንዓይ ከም ማይኖሪቲ ማለት እዩ ክብለኒ ከሎ ከነኣእሰኒ ወይ ክዝንጥለኒ ከሎ ብጣዕሚ ፊል ዲስክሪሚኔትድ ከይደቀስኩ እየ ዝሓድር። ስለዚ እቲ ኤርትራዊ ማይኖሪቲ ኣብ ዓዲ ከሎ ከምኡ ስምዖ ኣሎ። ኣብ ዓዲ ከሎስ ዲስክሪሚኔት ይግበር ኣሎ። እዚ ንባዕሉ ከቢድ ፀገማት እዩ። ንሕና እዚ ፀገም እዚ ገና ኣይበፃሕናዮን ዘለና ዲስካስ ክንገብረሉ ማለት እዩ። ስለዚ ሪስፖንስብል ፎር ዲስ ፒፕል ምስ ሰባት ሰልዋ ምስ ኩሉ ኤርትራዊ ማለት እዩ። ብዘየገድስ እንታይ ዓይነት እንታይ ዝበሃል እንታይ ዓይነት ብሄር እንታይ ዓይነት እንታይ ዝበሃል ብተፈጥሮ ከዓ ኣነ ሳልዋ ክነግረካ ኣነ ኣብ ሳሕል ከም ዝበልኩ ተወሊደ ዓብየ። እዚ ሃይማኖት፣ ዓሌት፣ ኣውራጅነት ገለገለ ፈፂሙ ጥቃይ ቀሪቡ ኣይፈልጥን እዩ። ናይ ብሓቂ ክነግረኪ ብዓዲ ብገለ ክቐርበኒ ከብለኒ ፈፂሙ ዘይርዳእኒ ቋንቋ እዩ። ምክንያቱ ኣይዓበኹሉን። ሃይማኖት ኣነ ድሕሪ ናፅነት እየ ፈሊጠ። ክርስትያን ምዃንኩ ተዋህዶ ምዃንኩ ሲ 91 እየ ፈሊጠ። ስለዚ ሲ ወላ ሓንቲ ኣነ ምስ ዝኾነ ይኹን ሕብረተሰብ ወይ ብሄር ክፋቐረሉ ዘይክእል ምክንያት ወላ ሓንቲ ይረኣየንን እዩ ከም ሰብ ማለት እዩ፣ ከም ኣነ። Thank you. ኦኬ፣ ታንክ ዩ። ኣዝማሪኖ፣ ኣዝማሪኖ መፅያትካ ኣላ ሪጋ ካልኣይ ግዜ። ጎን ኣዝማሪኖ። ሬድ ኣልዕል፣ ሬድ ኣልዕል። ኦኬ፣ እስማዕ ኣለኹ ዶ? ኦኬ፣ ታንክ ዩ ሳምሶን። ብጣዕሚ ኣነ ገሪምኒ እዩ ዘሎ እዚ መንእሰይ እዚ። ከም ጋሻ ኩሉ እቲ ፕሬዘንቴሽን ሒዝዎ ድመፅስ ምስ መፍትሒኡ ከዓ ይገርመካ። Most of the time ኣጋይሽ ድመፁ እንኮላይ መፍትሒኡ ይኮኑን ዝዛረቡ። ብዛዕባ እዚ ሳምሶን ዝበሃል መንእሰይ ግን ይሕመቕ ይፀብቕ ሲ እንኮላይ መፍትሒኡ እዩ ኣንደርላይን ዝገብረሉ ዘሎ። ገሪሙኒ ኣሎ፣ ብጣዕሚ እዩ ገሪሙኒ ዘሎ። ሓደ በዚ ከዓ ሰብ ኣለዋ ድብል፣ እዛ ሃገር ኩሉ ግዜ ሰብ ኣለዋ ድብል። ኣነ ኩሉ ግዜ በዝን ወዲ ከምዝን እየ። ኣሽሓት ከም ሳምሶን ኣለውና ማለት እዩ። ኣሽሓት ብሕልፊ ኣብዚ እዋን እዚ። ሕጂ my question is this፣ ሕጂ ኣብታ ዓንቶይ ድሓተትኩኻ እያ እታ ሕቶ እቲኣ። ከምኣ ተመሳሳሊት እያ ሳምሶን ሓወይ። ኩዴታን ኣሳሲኔሽንን በበይኑ እዩ መስለኒ። Most of the time ኩዴታ ንስልጣን እዩ፣ ኣሳሲኔሽን ግን ንድሕነት ሃገር እዩ። For example ኣብ ዲሞክራቲክ ኮንጎ ዝተረኣየ ነብኡ ቀንፂ እዚ ንሰማዓሉ ኢና መስለኒ ኣነ ንስኻ። ኣብ ዩናይትድ ስቴትስ ከዓ ሕጂ ብክልቲኡ ኤግዛምፕል እየ ከምፃልካ። ጆን ኤፍ ኬነዲ ዳይሬክት ኣይኹን እምበር ኣሳሲኔት ተገይሩ። ምክንያቱ እቲ ንሱ ዝኸዶ ኣካይዳ እቶም ኮንሰርቫቲቭ ኣይፈትውዎን ስለ ዝነበሩ ሶ ስጉምቲ ተወሲድዎም። ተረዲእካ ኣሎ? ሕጂ ናብኣ እየ ዝመልሰካ ዘለኹ። ንዓይ እኳ ኢልካኒ ኢኻ፣ በቲ ስኻ ተስተምህሮ ዘለኻ ኣስተምህሮ ኢልካኒ ኢኻ። ኣሳሲኔሽን ክትከውን ኣለዋ ኢልካኒ ኢኻ። ኣነ ተረዲኤ ኣለኹ። ክትገልፃ ጥራሕ ኢኻ ደለኻ ዘለኻ። ሕጂ ኣሳሲኔሽን ፓርት ኦፍ ናይ ጎነፅ ኣይኮነትን በሃላይ እየ ሳምሶን ሓወይ። ሕጂ ኣነ ንስኻን ኣብዚኣ ፋይት ክንገብር ኢና ማለት እዩ። ዳእኒ ፅቡቅ። ተመሊሰ። Thank you ሳምሶን። ሕረ ፅቡቅ። ኣዝማሪኖ ዲኻ ነርካ? እወ እወ እወ፣ thank you. ግርም። እንታይ መሲልካ ናይ ጆን ኤፍ ኬኔዲ ሕጂ ኣብ ኣሳሲኔሽን ኣብ ዲሞክራሲያዊት ሃገርን ኣብ ዘይዲሞክራሲያዊት ሃገርን ክንፈላለያ ክንክእል ኣለና። I think ኣብ መንጎ ኩዴታትን ኣሳሲኔሽን ዘሎ ኣብ ሓንቲ ኣዝዩ ፀቢብ ፍልልይ እዩ ዘሎ። ልዕሊ ኩሉ እቲ ህዝቢ ንኣብነት ንበሎ ናብዚ ናይ ስብሓት ኤፍሬም ሲ ተቐቲሉ ወይ ተጨፍጭፉ ዝብል ክስታይ መፂኡ ነይሩ። ያ መን ገይርዎ፣ መን ይሃሪምዎ፣ ካብ በበይኑ ዓይነት ኢንፎርሜሽን እዩ ዝመፅእ ነይሩ። ኢሳያስ ነይሩ ተዝኸውን ከምኡ ምኾነ ነይሩ። ያ ቀዳይ ነገር መን ገይርዎ እንድሕር ዘይፈሊጥካ ንስኻ ፅባሕ ንግሆ እቲ ኣነ ገይረ ኢሉ እስከ ኣብ ራድዮ ዘይተዛረበ ትፈልጦ ነገር የብልካ። ሓደ ዓረብ መፂኡ ድዩ ስልጣን ክሕዝ፣ ኤርትራዊ ድዩ ስልጣን ክሕዝ፣ ካብ ጎረቤት ድዩ መፂኡ ኣነ ዝመርሓኩም ክብል ትፅበ ኢኻ ማለት እዩ፣ ኮፍ ኢልካ ኣብ ገዛኻ ማለት እዩ። ስለዚ ህዝቢ ዘይፈልጦ ነገር ምግባር ኩሉ ግዜ እቲ ካብቲ ፅቡቅ እቲ ሓደገኛነቱ ይገድድ ማለት እዩ። ሓደ በዓል ስልጣን ክብል ይኽእል እዩ፣ ወል ኣነ ነዛ ሃገር እዚኣ ከምኡ ይኮንኩን ነዚ ይኮንኩን ተቃሊሰ፣ ክንደይ ኣሕዋተይ ኣብ ሜዳ ከፊለ ኣነ ንባዕለይ ተቃሊሰ፣ እዚ ሰብኣይ እዚ ከምዚ ክገብረና ሕጂ ሃገር ክሸጣ ደልዩ ኣሎ ከጥፍኦ ኣለኒ ኢሉ ክሓስብ ይኽእል እዩ። ያ ክሓስብ ይኽእል እዩ፣ ዋላ ክገብሮ እውን ይኽእል እዩ፣ ተኽእሎታት ኣሎ። ግን ብድሕሪኡ ሲ እንታይ እዩ እቲ ክመፅእ ዝኽእል ሪዛልት? ህዝቢ ዘይፈልጦ ነገር እንድሕር ገይሩ ማለት እዩ። እሳ እያ እታ ሕቶ። ንመን እዩ ክፅውዕ? ንመን እዩ ንዓ ምርሓና ክብል? እቲ ተባሂሉ ነበረ ቅድሚ ሕጂ ሲ ናንሰንስ ዝኾነ ነገር። G15 ሲ ካብ እስር ቤት ኣውፂኻስ ክመርሑና ገለ መለ ተባሂሉ እውን ተዘሪቡ ነይሩ እኮ እዩ። ፈፂምካ ክኸውን ዘይክእል ነገር፣ ብሂወቶም ኣለዉ ድዮም የለውን ዘይፍለጥ ነገር ሲ ኣብ ከምኡ ክስታይ ምግባር ማለት እዩ። ስለዚ ሲ ኣብዘየለ እንታይ ዝበሃል ምድሃብ ማለት እዩ። ሓደ ካልካ እዚኣ ዓንተ እውን ደጋጊመ ተዛሪበያ ነይረ። ኣብ ዓራትካ ኮንካ ተስፋ ምግባር ንለውጢ እያ እዚኣ። ምክንያቱ ሲ ማንም ሰብ ኢዱ ዘየእተወሉ ወይ ዘይተሳተፎ ቃልሲ ለውጢ ጥዑይ ለውጢ ክኸውን ኣነ ቁኑዕ ኮይኑ ወይ ክስታይ ኮይኑ ኣይረኣየንን እዩ። ውፅኢታዊ ኮይኑ ኣይረኣየንን እዩ። ሓደገኛነቱ እዩ ዝያዳ ዝረኣየኒ ማለት እዩ። ስለዚ እዚ ነገር እዚ ሲ ንምንታይ ኢና እሞ ነዚ ኣቐዲምና ንብሎ? ኦኬ፣ ክንቃለስ እንድሕር ዘይደሊና እሞ ከዓ ከይተቃለስና ለውጢ ክመፀልና እንድሕር ደሊና ሓደ ርዱእ ነጥቢ እዩ እዚ። ምክንያቱ ልክዕ ከምዚ ከይሰራሕካ ክትህብትም ምድላይ ማለት እዩ። ብፀሎት ጥራይ ክትህብትም ትኽእል ኢኻ። ኣይትህብትምን ኢኻ ወይ ብፀሎት ጥራይ ክሓልፈልካ ኣይክእልን እዩ። ክትገብር ክትክእል ኣለካ። ንኸምኡ ተኮይኑ ኦኬ፣ ግን ንኸምኡ ተዘይኮይኑ ናይ ብሓቂ እዚ ለውጢ ከምፅእ ይኽእል እዩ እንድሕር ንብል ኮይና ንምንታይ ህዝባዊ ናዕቢ ዘይንገብር? ንምንታይ ነዚ ስርዓት እዚ ኣይንእዘዝን ዘይንብል? እዚኣ ተጌርና እኮ ወላ ሓንቲ ፅባሕ ንግሆ እኮ ንኮርዓሉ ታሪክ እዩ እዚ። ብሰውራ ናፅነትና ኣምፂና ንመሰልና ከዓ ተቃሊስና ከዓ ክስታይ ጌርና ኢልና ንኮርዓሉ ታሪክ ክኸውን ማለት እዩ። ክልተ ግዜ ታሪክ ክንፅሕፍ ኢና ንሕና ኤርትራውያን ማለት እዩ። ስለዚ ዘፍርሓና ነገር ዘሰክፈና ነገር ወላ ሓንቲ የለን። ተስፋ ዘቑርፀና ወይ ኣይከውንን እዩ እንድሕር ደኣ ንብል ኮይና ግን ኣነ I opposite of that። እዚኣ እታ ናይ ክስታይ and there is only ሶሪ ሳምሶን ሓወይ ነጢረካ ሶሪ። እንታይ መስለካ as a result እኳ ኣብ ዓራት ኮይንና ገለ ዘይኮነስ as a result of ናይቲ ዲክቴተር ነዛ ሓሚስዋ ዘሎ ንሕና ሪዛልት ናቱ ኢና። ከይደለና ዓድና ገዲፍና ወፂና። እቲ ኣሳሲኔት ዝገብር ከዓ ነዚ ሓሳረ መከራ እዚ ነዛ ሃገር እዚኣ ናይ ህዝብን ናይ ሃገርን ዕንወት ርእዩ እዩ ዝገብሮ። ሕጂ ኣውቶማቲካሊ እዚ ኦብቪየስሊ ፍሉጥ እዩ ማለት እቲ ህዝቢ ተቐሪቡን ኣይተቐሪቡን። ኣነ ህዝቢ ኤርትራ ሬዲ እዩ ናይ ኢሳያስ ካብዛ መሬት ዓለም ምጥፋእ is ready። I don't think so ከማን ፓወር ቫኪዩም ዝመፅእ እዚኣ ከምዚ ኣብ ዓራት ኮይና ንትምነያ ዘይኮነት ሲ ብግብሪ በብዓቕምና ዝኾነ እጃምና ነበርክት ኣለና እንዲና። እንተተገይሩስ ህዝቢ ክቕበሎ እዩ። 99 ካብ 100 ነዚ ሰብ እዚ ክጠፍእ ኣለዎ እዩ ዝብል ዘሎ ህዝቢ ኤርትራ። ሕጂ እቲ ትምኒት ጥራሕ ዘይኮነ ሲ እቲ ስራሕ እውን ዝጀመሩ ኣካላት ኣለዉ። ጎኒ ጎኒ ከዓ ከምዚ ከማይን ከማኻን ከዓኒ ዝከኣልና እጃም ነበርክት ኣለና። ሕጂ ሰብ በብዓቕሙ ኩሉ ይገብር ስለ ዘሎ ብትምኒት ጥራሕ ኣይኮነን። ንሕና we are ready to save our country regardless። ኢሳያስ ምጥፋእ ኣሳሲኔሽን ግን ናይ ጎነፅ ኣይኮነትን ባህላ እየ እሞ ንዓኻ ሳምሶን ሓወይ። ኦኬ ኣዝማሪኖ፣ እንታይ ክብለካ ደልየ መሲልካ? ንኣብነት ብቐዳይ ከማ ምስ ሓደ ሰብ ተኻቲዕና ከምዚኣ ክትከውን ኣለዋ ገለ ኢሉ ክስታይ ኮንቪንስ ገብረኒ ጀሚሩ። ኣትሊስት ኢለ ሲ ኣብ ሓፍቲ ንሓደ ሰብ ቅተል እሞ ነቲ መቃብር ሓርበኛታት ሓደ ኣገዳሲ ሰብ ኣብቲ መቃብር ሓርበኛታት ኩሎም ምስ ተኣከቡልካ ሽዑ ትርሽኖም ንኩሎም ኣትሊስት ፍርቆም ተልግሶም። ምክንያቱ ንዑ ጥራይ ተልጊስካዮ ሲ እንታይ እያ ክትከውን እታ ነገር ኢለዮ ነው። ምክንያቱ ሲ እንታይ ክብለካ ኢለ እንድሕር ደኣ ንሓደ ሰብ ኣሳሲኔት ጌርካዮ ማለት እዩ እቶም ኩሎም ኣብቲ ስርዓት ዝሰርሑ ዘለዉ ወይ ዝነጥፉ ዘለዉ ሰባት ከም ገበነኛታት እዮም ክቁፀሩ ማለት እዩ። ሰብ ንዕኦም ክኸስስ፣ ሰብ ንዕኦም ክውንጅል፣ ሰብ ሕነ ክፈዲ እታ ግዜ ክትሓልፍ ብድሕሪ ዝመፅእ ብዙሕ ፀገማት ክፍጠር ይኽእል እዩ። እንድሕር ደኣ ህዝባዊ ናዕቢ እንድሕር ተፈጢሩ ግን መብዝሕትኡ እቲ ናይቲ ስርዓት ደጋፊ እዩ ናብ ህዝቢ ዝመፅእ እምበር እቲ ህዝቢ ዝኣልዮ ተረዲኻ ኣለኻ። ህዝቢ ምስ ወፀ እቲ ኣብኡ ኣካል ናይቲ ህዝቢ ኮይኑ ባዕሉ እቲ ኣብ ስርዓት ዝሰርሕ ዘሎ ንኣብነት እዞም ሚኒስተራት ንበሎም ሲ ዓቕሎም ፀይቦም ኣሎ ንበሎም መዓስ እዩ ለውጢ ዝመፅእ ንብሎ። እንድሕር ደኣ ህዝቢ ኣብ ፅርግያ ሪኦም ግን ባዕሎም እውን ንሳቶም ኣብ ፅርግያ ክመፁ እዮም ወይ ነቲ ፕሬዚደንት ባዕሎም እውን ክተሓሓዝዎ ክእሉ ኣብ ትሕቲ ቀይዲ ከእትውዎ ክእሉ ዝተመሓየሸ ወይ ፅፉፍ ዝኾነ ትራንዚሽን ክስታ ክገብሩ ክእሉ። ስለዚ ሲ ህዝብን መንግስትን ብሓደ እንታይ ዝበሃል ክገብር እንድሕር ኮይኑ ኣክት ክገብር እንድሕር ኮይኑ ማለት እዩ ከምዚ ዓይነት ክስታ ክገብር ኣሎ። ኣሳሲኔት እንድሕር ጌርካ ንሓደ ሰብ ግን ኩሎም ተሓተቲ እዮም ዝኾኑ ፅባሕ ንግሆ ንስኻትኩም ምስኡ እንዲኹም ነርኩም እቶም በሎ ክመፅእ እዩ ማለት እዩ። እዚ ከዓ መሊስካ ኣብ ምፍንጫልን ኣብ ነፍሲ ኣውፅንን ኣብ ኲናትን እውን ከድህብ ይኽእል እዩ። ኣነስ ከምቲ ዝረኣኽዎ ወይ ከምቲ ዘበልክዎ እዚኣ ቅንዕቲ መንገዲ ኮይና ኣይትስምዓንን እያ። ግን ምናልባት እዚኣ ቅንዕቲ እያ እንድሕር ደኣ ትብልዋ ኮንኩም፣ why not? Let's try it እየ ዝብል ኣነ። Okay, thank you. I think ተኸታተልትና ርእይቶ ክህቡ እዮም ዝደልዩ ዘለዉ ኣክንዲ ዝሓቱ። ተሃዊኾም ኣለዉ መስለኒ። ኣብቲ ናይ ርእይቶን ለበዋን ዶ ከነሰጋግረኩም ክቡራት ኣሕዋት? ርእይቶ ተብዝሑ ኣለኹም። ኣክንዲ ሕቶታት ወዲእና ናብ ርእይቶ ንኸይድ። ኣብ ርእይቶ ገጽኩም ክትኣትዉ ዝደልየኹም ትመስሉ ኣለኹም። ፕሊስ፣ ሕጂ ናይ መጠረሽታ ሓንቲ ኣርባዕተ ሕቶ ክንቅበል ኢና። ግን ሕቶ፣ ኣርባዕተ ሕቶ ኢና ክንቅበል። ርእይቶ ኣይንቅበልን ኢና። ርእይቶ ሕጂ ቶለሬት ኣይገብሮን እየ፣ ጀማዓ። ኣይትሓዙለይ፣ ቀይሕ ክበኩም እየ፣ ኔክስት ክብል እየ። እቲ ዝቕጽል ክብል እየ፣ ኖ። ጃስት ከማ ክገብር፣ ኣይትሓዙለይ። ማለት እቲ ናይ መደብ ሕቶ ነቲ ጋሻ ወዲእና፣ ደሓር ርእይቶ ክንህብ ንኽእል ኢና። እቲ ሕቶን ርእይቶን ሓዋውሶ ኣለና። ጎጎ ኣለኻ ዶ? ገስጋስ ብዙሕ ግዜ ትኣቱ ትወጽእ፣ ትኣቱ ትወጽእ ርእየካ ነይረ፣ ግን ደሓን ቀሪብካ ኢኻ ዘለኻ ኣብ ሪጋ። ጎጎ ኣለኻ ተኾንካ፣ ጎጎ 64። ጎን። ሃሎ፣ ኣለኹ፣ ኣለኹ። ትሰምዑኒ ኣለኹም? ስማዕ ዶ ኣለኹ? እወ፣ ሳሚ ዘቕረበልና ፕሬዘንቴሽን ኣዝዩ ኣገዳሲ እዩ፣ ብጣዕሚ መሃሪ እዩ። ኣነ እውን ኣብቲ ዝሓለፈ ሰሚናር ናቱ ተሳቲፈ ነይረ እየ። ሕጂ ሕቶ ኣይኮንኩን ዘለኒ፣ ኣነ ግን ሓፈሻዊ ርእይቶ እዩ። ከም ዝመስለኒ እዚ ሳሚ የቕርብልና ዘሎ ፕሬዘንቴሽን ዳርጋ ሓድሽ ዓይነት እዩ፣ ፍልይ ዝበለ ኣስተምህሮ እዩ። ከምዚ ዓይነት፣ ማለት ብዙሕ ፓልቶክስ ብዙሕ ነገራት ይግበር እንድዩ። ከምዚ ዓይነት ምንቅስቃስ ከምዚ ዓይነት ፕሬዘንቴሽን ናቱ ግን ቅድሚ ሕጂ ኣነ ኣጋጢሙኒ ስለ ዘይፈልጥ እንታይ በሃላይ ኣነ እዚ፣ ኩላትና ምናልባት ንብዙሓት ሰባት ዘይከኣል ክኸውን ወይ ኮይኑ ከስምዕ ይኽእል እዩ። ግን ዘይተፈተነ ነገር ስለ ዝኾነ እዚ ክፍተን ዘለዎ ነገር እዩ። ምክንያቱ ኣብ ሓደ ከምዚ ዓይነት ዘለናዮ ኩነታት ማለት እዩ። ከምዚ ዓይነት ቃልሲ፣ ኣገባብ ቃልሲ ስለ ዘይተፈተነ ክግበር ዝኽእል እዩ። ብዙሓት ሃገራት ብኡ ሓሊፈን እየን። ዘይግበር ወይ ዓቐብ ኮይኑ ክስምዓና የብሉን። ጥራይ ካብ ሕጂ ኩላትና እዚ ኣገዳሲ ኣገባብ ቃልሲ ምዃኑ ተረድና በብወገንና እንተ ደኣ ተቋሪጻ። እወ፣ ከም ገለ ሰልችዎም እዩ ዘሎ መስለኒ። ርእይቶ እዮም ክህቡ ደልዮም ዘለዉ። ሕቶ ወዲእኩም ዲኹም? ጋሻና ሓንሳእ ቅድሚ ናብ ሕቶ ክስታይ ምኻድካ፣ ኣብ ሪጋ ዘለኹም ሕቶ ኣለኩም ተኾይኑ ምልክት ሃቡኒ፣ ክቡራት ኣሕዋት። ቅድም ሕቶ ክቕበል። ቅድም ሕቶ ክቕበል። ኣብ ሪጋ ዘለኹም ሕቶ፣ ሕቶ። ዶክተር ገስጋሲ ወድ በለድ። ወድ በለድ ሕቶ ኣለኒ ትብል ኣለኻ? ገስጋሲ ሕቶ፣ ዶክተር ሕቶ ወይ ርእይቶ እያ? የስ፣ ሕቶ እያ ከማን ናይ ዶክተር። ኦኬ፣ ቅጽል ኢና። ባጋ ኣሕዋትና፣ ሕጽርን ጽሙቕን ኣቢልኩም እታ ሕቶኹም ኣቕርቡሉ ጋሻ። ዳን ናብ ርእይቶ ክንሰግር ድሓር ድሕሪ ሰለስተ ሕቶታት። ዶክተር፣ ጎ ኦን። መርሓባ፣ መርሓባ፣ መርሓባ። ስለ ዘይተኸታተልኩ ሽምካ እውን ኣይሓዝኩዎን፣ ኣይትሓዘለይ። ማለትሲ፣ እቲ ኦኬ፣ ኦኬ። እዚ ሎሚ ዘቕረብካዮ ኣስተምህሮሲ ሓድሽ ኣይኮነን እንድዩ፣ እዚ ብዙሕ ግዜ ዝበሃል ዝዝረበሉ እንድዩ። እቲ ከምኡ ጌርካ ምቕራብካ ከም ዘለዎ ኮይኑ ጽቡቕ ማለት ከመስግነካ ደሊ ማለት እንድዩ። ሕጂ እወ ያ፣ ናብ ሕቶ ክኸይድ። ኣነስ እንታይ ስክፍታ ኣለኒ መስለካ? ከማኻ እንዲ ኣነ ኸዓ ብዛዕባ እዚ ትብሎ ዘለኻ ኣብኡ እንድየ ን7 8 ዓመት ለፍለፍ ኩሉ እንድዩ። እቲ ድሌትን ክውንነትን ነንበይኖም ኸዓ ይኾኑኻ እሞ ትስከፍ ኢኻ። ሕጂ ይስከፍ እየ ኣነ። እቲ ዝደልዮ ካልእ፣ ክገብሮ ዝደሊ ዝቃለሰሉ ካልእ፣ ኣብ ባይታ ዝኸይድ ዘሎ ኸዓ ካልእ ይኸውን እሞ ትስከፍ። ሕጂ እስኻ ሰላማዊ ኣገባብ ቃልሲ እዩ ክዕውት ዝኽእል፣ ንሱ እዩ ክንገብር ዘለና ትብል እሞ ንዕኡ ክትግበር ከዓ ትቃለስ ማለት እንድዩ። እሱ ከም ዘሎ ኮይኑ ሕጂ ህልው ኩነታት ናይ ኤርትራ ግምት እቲኻ ኣብ ኤርትራ እንታይ ክኸውን ዝኽእል ኢልካ ኢኻ ትፅበ። እቲ ንስኻ ትደልዮ ካልእ እንዲ ግብሪ ኣብ ኤርትራ ንስኻ ትደልዮ ካልእ ግን ከይኸውን ኢልካ ትፈርሖ ማለት እዩ። ከምቲ ዝበልክዎ እንታይ ከይኸውን ኢልካ ኢኻ ትፈርሕ ወይ ከዓ እንታይ ክኸውን ኢልካ ኢኻ ትፅበ ትብል ሕቶ እየ ክሓተካ ደልየ። ሜቢ ተረዲኻ ንክትከውን ተስፋ ገብር ማለት እዩ። ኦኬ፣ ቴንክ ዩ። ስማዕ ኣለኹ ደ? ፅቡቅ። ሕጂ እንታይ መሲልካ ኣብ ኤርትራ እንታይ እዚ ናይ ናን ቫዮለንት ዝኾነ ምንቅስቃስ ኣንተ ቺርስ ገለገለ ዝበሃልዎ ቺርስ 19 እዞም ናይ ዓርቢ ሓርነት 20 ዝኾኑ PhD ዘለዎም ሰባት ኣለዉ ኣባላት ገለ ኢልካ ፅሒፍካ ነርካ ምስለኒ። ያ ኣነ ሲ ዝገርመካ ናይ ዓርቢ ሓርነት መን ምዃኖም ከሆን ኣይፈልጥን እየ ነይረ። ብቐዳይ ኣጋጣሚ ሓደ ምሳና ነይሩ ሓደ ሲምፖዚየም ኣይፈለጥኩን፣ ምስ ዝተፈላለና ፈሊጠ እሱ ኣብኣቶም ምዃኑ ማለት እዩ። ግን I would love ምስዞም ሰባት እዚኣቶም ኣነ ክሰርሕ ወይ ካብኣቶም እውን ብዙሕ ኣስተምህሮ ተዓሊም ክወስድ እውን እቲ ሓደ ካብቲ ዝምነዮ ነገር እዩ። ኢድን ጓንትን 20 ሰባት PhD ዝገበሩ ኣለዉ ኣብቲ ኣባላት እዩ ኢሉ ማርኮስ። እዚ ምናልባት እንታይ ኮይኖም እዮም ስጋዕ ሕጂ ዘይተዓወቱ ወይ እንታይ ኮይኖም እንዳኣለዉ ቀደም ዝፈተንዎ ነገር እንድሕር ክንብል ኮይና ግዜ ንባዕሉ በበይኑ እዩ። ኣብዚ እዋን እዚ the most opportunity ዘለዎ እዋን ነዚ ስራሕ ነዚ ነገር እዚ ንክትገብር ኢሳያስ እታ ዝበለፀት እዋን ይህብና ዘሎ። ነዛ ሰዓት እዚኣ ነዛ ግዜ እዚኣ ተሓሊፍናያ ግን ምናልባት we'll never get it again ምሻለኩም ተዓድል እንድሕር ተዓፅያ ማለት እዩ። ንዘለኣለም እውን ክሳ ክትከውን ትኽእል እያ። ምክንያቱ እንታይ ዘፍርሕ ኣለካ ትብሎ ዘለካ ማለት እዩ። ወል እቲ ጣልቃ ናይ ኢሳያስ ጣልቃ ናይ ኢትዮጵያ ንኣብነት ንባዕሉ ሓደ ካብቲ ትረት እዩ። ኢሳያስ ብናይ ኢትዮጵያ ሰራዊት ውሕስነት ስልጣኑ እንድሕር ደኣ ኣረጋጊፁ ማለት እዩ። ዋላ ብብረት እውን ሽዑ ክሰርሕ ኣይትኽእል። ንምንታይ እንታይ ዝበሃል ተብሎ ሽዑ በቃ መዓስ እዩ ኣብርሃም ዝመፀልና ኢልና ኢና ጸሎት ክንገብር ማለት እዩ። By the way ኣብርሃም ዘይኮነ ብርሃነ እዩ ክመፅእ ዝኽእል ማለት እዩ። ንብርሃም ነተኩረሉ ኣለና ኩሉ ግዜ። ነቲ ንእሽተይ ተበልኩም ንሓይሽ። ስለዚ እዚ እቲ ፍርሂ ማለት እዩ። ቀጻልነት ናይ ዲክቴተር ኣብ ሞናርኪስ እናተቀየረ ንኣብነት ኣብ ናይ ሶርያ ሓፊዝ ኣልኣሳድ ምስ ሞተ ሲ በቃ ኣየናይ ወዶም እዩ ሕጂ ስልጣን ክሕዝ እዩ ነይሩ እቲ ተብተብ እምበር መን ክምረፅ ይከኣል ወይ መን ክሳይ ኣብ ሕቶ ከመን ምልክት ኣይኣተወን። ስለዚ ሲ እንታይ ዝበሃል ክንገብር ኣለና ማለት እዩ። ነዚ ንኸይመፅእ ካብ ሕጂ ክንጓየየሉ ዘለና ጉዳይ እዩ። እታ ግዜ ከዓ ብጣዕሚ ክስታይ እያ ማለት እዩ። ምችእቲ ግዜ እያ ነዚ ዘሎ ስርዓት ንክትኣልዮ። Thank you ዶክተር። ኦኬ፣ ታንክ ዩ። ገስጋሲ ኣለኻ ዶ? ገስጋሲ፣ ገስጋሲ፣ go on ገስጋሲ። ኦኬ፣ ገስጋሲ እንተዘየለ ወድ በለድ ኣለኻ ዶ? ወድ በለድ፣ ወድ በለድ ኣለኻ? ወድ በለድ go on። ኦኬ፣ ሰላም ሰላም ደቂ ዓበይቲ ኩለኹም ካብ ላዕሊ ክሳብ ታሕቲ። ናተይ ሕቶ ንኣብነት ከምታ ዶክተር ዝበላ እያ፣ ብዙሕ ካባይ ትፈላለይን እያ። ላኪን እንታይ ይብልና ሓውና፣ እዚ ንስኻ ትብሎ ዘለኻ ቅድሚ ሕጂ ነይሩ እዩ ኢሉ እኳ እዩ ዶክተር። ሙምክን ሕጂ እውን ኣሎ ብዙሓት ብደረጀት ውድብ ኣለዋ። እቲ ጉዳይ እቲ ናትና ቃልሲ ሰላማዊ ቃልሲ ክኸውን ኣለዎ ዝብላ። ግን ኣነ እንታይ ይብል፣ እዚኦም ከምዚ ዝብሉ ብናተይ ኣረኣእያ ይትሓዘለይ፣ ነዚ ስርዓት ኣይትቕረብዎ በሃልቲ እዮም። ከምኡ ይስምዓኒ ንዓይ። ያኒ ነዚ ስርዓት እዚ ብዝኾነ ይኹን ጉዳይ ክንገጥሞ የብልናን። ጥራይ ብጸሎት ጥራይ ክንገጥሞ ኣለና ዝብሉ ሰባት እዮም። ክሳብ እግዚኣብሔር ከኣ ዝወስዶ ጸበ በሃላ። ንኣብነት ኣብቲ ታሽሙ ኣነ እንታይ በሃላ እየ፣ ኣብቲ ናይ ቅንጸላ ትዛረብ ነርካ። ቅንጸላ ብዙሓት ገበን ዝገበሩ ኣለዉ። እዚኣቶም ሰባት እንተተቐንጺሎም ሲ እንታይ ዝሕምም ኣለዎ? ንህዝቢ ኤርትራ እንታይ የጉድልሉ? ስለዚ ኣብኣ ቁሩብ እንተብራህካልና ዝሓሸ ኮይኑ ይስምዓኒ በሃላይ እየ። ዳሕራይ ከኣ ሃገርና ንሕና ከም በዓል ሱርያ ክትከውን ኣይትኽእልን እያ። ናይ ሱርያ ካልእ እዩ፣ ንሕና ካልኦት ኢና ብልምናሰባ። ለኣኑ ሱርያ ምእንቲ ንኽነብሩ ኢሎም ዝገብርዎ ዘለዉ በዓል በሻር ኣልኣሰድ እዮም ህዝቦም ዘጥፍኡ። እዚ እውን ክነብር ኢሉ ዳርጋ ተመሳሳሊ እዩ። ላኪን ንሕና ከም ህዝቢ ንደልዮ ዘለና ፍትሕን ሕግን እዩ። ስለዚ ብዙሕ ዘመሳስል ከማን የብልናን ምስ ናይ ሱርያ ክብለካ ደልየ። የቐንየለይ። ላኪን ብዛዕባ እታ ናይ ቅንጸላ ብፍላይ ያኒ ስለምንታይ ትፈርሃ ኣለኻ? እዚኦም ሰባት እዚኣቶም እንተ ደኣ ከይዶም ገበነኛታት ኣይኮኑን ድዮም? እሽ ማዕና ያኒ ክንደይ ሰባት ብሰንኮም ዝጠፍአ ኣሎ ያኒ ክንደይ ገዛ ዝጸልመት ኣለዋ። Thank you። ሕራይ ጽቡቕ። ኣብዚኣስ ክልተ ተቃራኒ ዘረባ ተዛሪብካ፣ እታ ሕቶስ ባዕልኻ መሊስካ። እንታይ ኢልካ? እዚኦም ሰባት ግናያት ሰባት እንዲዮም፣ ኩሎም ተተቆንጸሉስ እንታይ ጸገም ኣለዎ ኢልካ። እቲ ሓደ ከዓ ከም ናይ ሶርያ ክንከውን ኣይንኽእልን ኢና፣ ምክንያቱ ንሕና ንደሊ ፍትሕን ሕግን ኢልካ። ፍትሕን ሕግን ብምቕንጻል ክትመጽእ ኣይትኽእልን እያ። ያኒ ፍትሒ እስኻ እንድሕር 10 ሰብ ቀንጺልካ ንዓኻ ቅንጽለካ ዝመጽእ ሓዊ እውን ክህሉ ይኽእል እዩ። ኣብ ግምት እትዎ። ስለዚ እታ ፍትሒ ኣበይ እያ ክትመጽእ? እስኻ ንሰብ እንድሕር ቀንጺልካ ሲ ኣብ ሕጊ እንድሕር ዘይትቐርብ ኮንካ ጽቡቕ ገበርካ ዝብል ሕጊ የለን። ብቕዋም ሰብ እንድሕር ቀቲልካ ኣብ ሕጊ ትቐርብ ማለት እዩ። ስለዚ እዚ ንባዕሉ እውን ገበን እዩ። ተረዲኻ ኣለኻ? ስለዚ ብገበን ፍትሒ ምርካብ ቁኑዕ ኣይኮነን በሃላይ እየ። ደሓር ከዓ ከም በዓል ሶርያ ዘይንኾነሉ ምክንያት እንታይ እዩ ኣይርድኣኒ ኣነ። እንድሕር ደኣ ኢሳያስ ንደቁ ስልጣን ሂቡ ሲ ካብ ናይ ሶርያ ዝፍለ ነገር እንታይ እዩ? ካብ ሶርያ እኮ ካብ ስልጣኑ ምውራድ ስለ ብዝኾነ ይኹን ዋጋ ይከፈል ስለ ዝበለ ኣብ ዘይተደልየ ኩናትን ኣብ ዘይተደልየ ሕምስምስን ተኣትዩ ማለት እዩ። እምበር ካብ ኩናት ካብ ህዝበይ ዝጠፍእ ባዕሉ ፈልጥ ኣነ ጠንጢነሎም ደይከይድ ሓኪም ዓይኒ እየ ከይደ ዓይኒ ሓኪም ክእል እየ ተዝብል እኮ ምናልባት እዚ ኩሉ ሽግር ኣይምመፀን ነይሩ። ድሓር ንሕና እውን ከም ህዝቢ ማለት እዩ ከምቲ ዝዓንተወይ ዝበልኩ እዩ ካብ ማንም ካልኦት ሃገራት ፍልይ ዝበልና ህዝቢ ይኮና። ኩሉ ህዝቢ ኣብ ትሕቲ ውልቀ ሰብ መላኺ ተመሳሳሊ ባህርያት እዩ ዘለዎ። ስለዚ ከምኡ መስለኒ ኣነ። እቲ ዓንተወይ ዝበልኩ ቅንፀላ ከዓሲ ሰብ ብሕጋዊ መንገዲ ኣብ ሕጊ ክትቕርቦ ከለኻ እዩ እቲ ፍትሒ ክመፅእ ዝኽእል ማለት እዩ። ድሕር ትቅንፅል ጀሚርካ ግን ዝቆንፅሉ ንዓኻ ዝቆንፅሉ ካልኦት ክመፁ እዮም ንረኣየኒ ማለት እዩ። ኩሉ ግዜ ኣብ ዘይተደለየ ሽግር ሓንሳእ እንድሕር ደኣ ብረት ኣልዒልካ ማለት እዩ ነዛ ብረት ምልዓል ዝብህግዋን ክጥቀሙላ ዝደልዩ ኣብዩዝ ክገብሩ ዝደልዩ መዓት እዮም። ብፍላይ ኣብቲ ከባቢና ማለት እዩ። ናይ ኢትዮጵያ ኢንተረስት ኣሎ፣ ናይ ሱዳን ኢንተረስት ኣሎ፣ ናይ ቀጠር፣ ናይ ስዑዲ፣ ናይ ገለ በዓል ስዑዲ ብዚ እዋን እዚ ሲ መፅኦም ዋላ ክስትር ተበላኻ መን ቁሊሕ ይብለካ። በዓል ስዑዲ ሲ ገፅክን ጥወያ እንድሕር ኢሎመን ነዘን ሓያላት ዓለም ዝበሃላ ማለት እዩ ገፀን እየን ዝጠወያ ሪኣኻን ከማን ወይ ሓደ ካሾጊ ገለ ክመውት ኣለዎ ሽዑ ቁሊሕ ክብላኻ ማለት እዩ። ረኣይዎም እስኪ የመን እንታይ ኮይኖም ኣለዉ? ግደፉ ዝበሎም ሰብ ከማን ኣይነበረን እኮ። ስለዚ ሲ ናይ ሕምስምስ ናይ እዚአን ጋልፍ ስቴትስ ከማን ሲ ናባና ገፁ እንድሕር ደኣ ርዒሙ ማለት እዩ ንዓና ጥራይ ዘይኮነስ ነቲ ከባቢ ከማን ኣዝዩ ኣስጋኢ ዝኾነ ኩነታት እዩ። ስለዚ ናይ ብሓቂ ኣነ ሲ እንታይ እየ ዝብል ዘለኹ እዛ መንገዲ እዚኣስ ክትከውን ትኽእል እያ። ኩላህና ሓቢርና እንድሕር ደኣ ተቃሊስናላ እንድሕር ደኣ እዚ ፕላን ኣብ ተግባር ኣውዒልናዮ ክኸውን ዝኽእል ነገር እዩ። ወላ ሓንቲ ካልእ ዘሰክፍ ነገር የብልናን። ወላ ሓንቲ ዘፍርህ ነገር የብልናን። ዘሻቕል ነገር የብልናን። ጥራይ ከነእምኖ ክንክእል ኣለና ርእስና። የስ ክንገብሮ ንኽእል ኢና ኢልናስ ከነእምኖ ክንክእል ኣለና። ኣብ ውሽጢ ሰባት ኣብ ውሽጢ ምስቶም ናይቲ መንግስቲ ዝሰርሑ እንታይ ዝበሃል ርክብ ጌርካ ምስጢራዊ ርክብ ጌርካ ምድላው ገለ እዚ እቲ ዝቐለለ እዩ። ዝቐለለ እዩ። ዝኸበደ ንሓደ ሰብ ከተእምኖ እዩ። ብፍላይ ድማ እዞም ተጋደልቲ ናይ ጀብሃ ዋላ ናይ ህዝባዊ ግንባር ነበርኩም ማለት እዩ። ብፍላይ እቲ ዝዓበየ ጀነሬሽን ነዚ ዘይጎነፃዊ ቃልሲ ዝበሃል ፈፂሙ ኣይኣምነሉን እዩ። ከቢድ ሽግር እዩ ዘሎ። ስለዚ ሲ ንዕኡ ከተእምኖ ኣለካ መጀመርያ ተበግሶ ክወስድ እንድሕር ኮይኑ ማለት እዩ። ስለዚ ኣብዚኣ እታ ናተይ ርድኢት። Thank you. ኦኬ፣ ታንክ ዩ፣ ታንክ ዩ ክቡር ሓውና ሳምሶን ሰሎሞን። እስማዕ ኣለኹ ዶ ክቡራት ሓው? ታንክ ዩ። ርእይቶ እንዳሃብኩም እዮም ኣጋይሽ ትኾኑ ዘለኹም በዓልኩም። ኣነ ገርመኒ እዩ። ርእይቶ ደይትም እዩ ኣሕዋት። በጃኹም ርእይቶ ምሃብ ዘይትገድፍዎ። ጃስት ሕቶ ጥራሕ ድማ። ኣብኡ ከለኹ ንእግሪ መገደይ ናይ ጽባሕ ጋሻና ሓፍትና ኑርያ ሑሴን ምሳና ከተምስያ። ብጣዕሚ ኣገዳሲ ርእስቲ ከኣ ኣለዋ። ንእግሪ መገደይ ንሰማዕትናን ተኸታተልትናን ኣበጋግሳ ዓመፃዊ መርሆ ኣብ ሰይቲ ዝትግበሮ መልክዓት ዝብል ኣርእስቲ እዚኣ ሓፍትና ምሳና ከተምስያ ኑርያ ሕሴን። ኣብዚ ርእስቲ ዝያዳ እውን ኣስተምህሮ ስለ ዘድልየና ናይ ጽባሕ መደብና እዩ። ታንክ ዩ ክቡራት ኣሕዋት፣ ክንቅጽል ኢና። ፕሊስ ግን ሕቶ ኣብ ግዜ ናይ ርእይቶ ተቕርብዎ ርእይቶኹም፣ ኣብ ግዜ ናይ ለበዋ ተቕርብዎ ፕሊስ። ምትእስሳር ኣለኻ ዶ? ምትእስሳር፣ ምትእስሳር። ታንክ ዩ። የቐንየለይ፣ የቐንየልና ሩም፣ እዚ ዓዲምኩም ኣብዚ ምምፃእኩም። ሳምሶን ከ የቐንየልና፣ እቲ ክትቦ ምሳኻ ኣስተምህሮታት ክከታተሎ ምስ ቨሪ ኢንተረስቲንግ። ባዕልኻ ገሊፅካዮ፣ ኣነ ሓድሽ ኣብ ቃልሲ ዝፀናሕኩን ሕጂ ቃልሲ ዝሳተፍ ኮይነ፣ በዚ ክቀበል ኢልካ ዘይጎነፃዊ ኣገባብ ኣቀላልሳ መሪፅካ ከም ዘለኻ ኢኻ ሓቢርካና። ሕጂ ብዙሓት ቅድመይ ስለ ዝበሉ ክደግሞ ኣይኮንኩን። እዚ ኣገባብ ኣቀላልሳ እዚ መሪፀን ክኸዳ ዝፀንሓ ፖለቲካዊ ውድባት ኣብ ኤርትራ ፀኒሐን ኣለየን። ነዚ ዝፃረረ ከዓ ኩሉ ዓይነት ኣገባብ ኣቀላልሳ ኢና ንመርፅ ዝብላ ከዓ ካልኦት ፀኒሐን እየን። ሕጂ እቲ ሓንቲ ሕቶ ርእይቶ ይትሃቡ ትብል ኣርጊን ዝገበርኩ ኣብቲ ተቕርቦ ዘለኻ ክልተ ነገር ተቕርብ ኣለኻ። ሓደ እንታይ ኢልካ ተቕርብ ኣለኻ? ብጎንፂ ዲሞክራሲ ክኸውን ኢልካ፣ ካልኣይቲ ብዘይጎንፂ ዝኸዳ ናብ ዲክታተር ዝተቐየራ የለዋን ኢልካ ነዚአን ክልተን ኣርጉሜንት ክቐርብ እየ ዳሕራይ ርእይቶታት ክወሃብ እንከሎ፣ ምክንያቱ ኣይሰማማዓለን እየ ነዘን ነጥብታት እዚኣተን። ግን እታ ሕቶ ሕጂ ናተይ ዋላ እዚ ብዘይ ጎንፃዊ ኣገባብ ክንቃለስ ኢና ዝብል፣ ብጎንፃዊ ወይ ከዓ ኩሉ ዓይነት ኣገባብ ኣቃልሳ ክንቃለስን ዝብል ፈተነታት ክግበር ፀኒሑ እዩ። እቲ ወድዓዊ ኩነታት ንርኣዮ። እቲ ወድዓዊ ኩነታትና እንታይ እዩ ዘሎ? ብሸነኽ እቲ ኣብ ኤርትራ ዘሎ ስርዓት ፀረ ሃገርን ፀረ ህዝብን ኮይኑ ኣንፃር ህዝቢ ኤርትራ ብመደብ ዝሓዘ ይመስል ከፅንቶ ንህዝቢ ኤርትራ ዝቃለስ ኣሎ። ሕጂ ነቲ ኩነታት ህፁፅ ይገብሮ። ብዝተኻእለ መጠን ህዝብናን ሃገርናን ከነድሕን ኣለና ዝበሃል። በቲ ካልኣይ ሸነኽ ከዓ ካልእ ፅቡቕ ወድዓዊ ኩነታት ኣለና። ብናህሪ ኩሉ እቲ ኣብ ንቃልሲ ናይ ፍትሒ ቃልሲ ዝቃለስ ዘሎ ህዝብና ክንቃለስ ኣለና፣ ብሓባር ኮይና ክንቃለስ ኣለና ይብል ኣሎ። ሕጂ ካብዛ ርእይቶኻ ኣለዋ ብዘይ ንኩሉ ዓይነት ኣገባብ ኣቀላልሳ ክንቃለስ ዝብል ፖለቲካዊ ውድባት ድየን ዋላ ህዝባዊ ምንቅስቃሳት ድየን ብናይ ፍትሒ ድዩ ምንቅስቃስ ድዩ ጉጅለ ድዩ ይኸይድ ኣሎ። ንስኻትኩም እዛ ሓዳሽ ወፂኣ ዘላ ምንቅስቃስ ኣብ ከምዚ ወድዓዊ ኩነታት ዝጠልፎ ዘሎ ብሓባር ኮይንና ተወሃሂድና ቃልስና ከነሐይል ኣለና ዝብል ዘሎ ከመይ ተላፊንኩም ክትሰርሑ ትርእዩ? ክትገልፀለይ ደልየ። የቐንየለይ። ሕራይ ፅቡቕ። ከመይ በዚኣ ሕቶ ደሞ ክንውድእ ወይስ ከመይ እቲ ስታይ ፕሮግራም ዘሎ ክቕፅል ድዩ? እንታይ ዝበሃል ዘሎ ማለት እዩ። ግን እተን ክልተ ሕቶ ዝበልካየን ፅቡቓት እንድየን። ኣነ እንታይ ኢለ መሲልካ፣ እቲ ብጎነፅ ዝመፅእ ለውጢ ኣነ ሕጂ እዚ ባዕለይ ዝበልክዎ ወይ ባዕለይ ዝሓሰብክዎ ኣይኮነን፣ እቲ ሳይንቲፊክ ፕሩቭድ ዝኾነ ነገር እዩ። ኣብ መፅሓፍ ትረኽቦ እዩ ማለት እዩ። ናብ ዲሞክራሲ ንምቅያር ዘሎ እንታይ ዝበሃል ኣዝዩ ኣዝዩ ፀቢብ እዩ። በንፃሩ ከዓ ብህዝባዊ ዘይጎነፃዊ ቃልሲ ዝመፀ ለውጢ ናብ ዲክታቶሪዝም ዝቕይር ንሱ እውን ዳርጋ የለን ክበሃል ይኽእል። ወይ ከዓ ኣብቲ ናይ ዘይጎነፃዊ ቃልሲ ዝኾነ ፀገማት ወይ እኹል ዝኾነ ምቅርራባት ኣይተገብረን ማለት እዩ። ንኣብነት ናይ ግብፂ ጠቂሰ ነይረ ሓንቲ እዩ። ናይ ግብፂ ሲ እሱ እዩ እቲ ናይ ሙባረክ ምውራድ ሰበሉ እንደገና ዲክታተር ስታይ ኣቢሉ ማለት እዩ። ስለዚ ሲ እኹል ዝኾነ ምቅርራባትን እኹል ዝኾነ እንታይ ዝበሃል ምድላዋት እንድሕር ጌርካ ዘይከኣል ነገር ኣይኮነን ማለት እዩ። ክግበር ይከኣል እዩ። እንተ ተበለ እውን ኣዝዩ ውሑድ እዩ እቲ ክስታይ ማለት እዩ፣ እቲ ክመፅእ ዝኽእል ትሬት። ስለዚ ሲ በቲ ሓደ ክንሪኦ ከለና ኣዝዩ ጉኑን ዝኾነ ትሬት ኣሎ ወይ ፍርሂ ኣሎ። በቲ ሓደ ክንሪኦ ከለና ከዓ ዳርጋ የለን እውን ክበሃል ይከኣል እዩ። ስለዚ ነየናይ ኢና ንመርፅ ከም ሪዝናብል ዝኾነ ክስታይ ጌርካ ማለት እዩ፣ ክትወስዶ ከለኻ ማለት እዩ። ነቲ ዘይጎነፃዊ ምውሳድ። ካልኣይ ነገር፣ እታ ካልኣይቲ ሕቶ ድማ እንታይ እያ? ምስተን ካልኦት ውድባት ብኸመይ ትሰርሑ ዝብላ እንድየ። ወል እቲ እንታይ ዝበሃል እኮ ብሓንሳእ ኣለና እኮ፣ ዝተፈላለና ነገር የለን ወላ ሓንቲ። ኩሉ እቲ ንሳቶም ዝደልዩና፣ ኣብቲ ንሳቶም ዝደልዩና ንሕና እጃምና ክነበርክት ድልዋት ኢና። ኣብቲ ንሳቶም ንሕና ንደልዮም ከዓ ክንልምኖም ኢና፣ ንሓግዙና ክንብሎም ኢና ማለት እዩ። ካብኦም ንፍለየሉ ምክንያት ወላ ሓንቲ የለን። ካብኦም ንርሕቀሉ ምክንያት ወላ ሓንቲ የለን። እስራሕ እውን እኮ ብሓንሳእ ኮንካ። ያ፣ ኣነ ሲ እንድሕር ከምቲ ዓንተይ ዝበልኩ እዩ። ሰላማዊ ሰልፊ ኣሎ ኣብ ጀኔቫ እንድሕር ተባሂሉስ፣ ኣይ ኩሉ ውድብ እዩ ብሓንሳእ ተጠርኒፉ ዝኸይድ እምበር ውድበይ ውድብካ የብልን ይመስለኒ። ሓቢርካ ምስራሕ ኣሎ ኦልሬዲ፣ ዘየለ ኣይኮነን። ናይ ኣባል መንነት ምውፃእን ዘይምውፃእን እዩ እቲ ሕቶ ማለት እዩ። ስለዚ ሲ እዚ ታስክ ማለት እዩ፣ ነተን ውድባት እንድሕር ደኣ ተባሂሉ ሲ ምስኣተን እዩ ደኣ ክሰርሕ እምበር ኣንፃረን ኣይኮነን ክሰርሕ ማለት እዩ። ነተን ውድባት ከማን በንፃር ንኩለን ኣብ ሓደ ባይታ ከብፅሐን ክፍትን እዩ ማለት እዩ። ስለዚ ኣብዚኣ እታ ናተይ እምነት ማለት እዩ። እዚኣ ከዓ ክትግበር ትኽእል እያ፣ ዘይትግበር ኣይኮነትን። ንጠርነፍ እንድሕር ንብል ኣለና ኮይና there must be a system ክትጥርነፈሉ ትኽእል እምበር ሲልካ ባዕልኻ መፅእ ኢልካ እክብ እክብ ኣይኮንካን ትብል። ሜላታት ክግበር ክኽእል ኣሎ። ነቲ ሜላታት ከዓ እቶም ክኢላታት በብዓውዶም መፅናዕቲ ገይሮም ድዮም ተዳልዮም ድዮም ክሳ ክገብርዎ እዮም ማለት እዩ። ግን ሕጂ ሓንቲ ክስታይ ቅድሚ ውዳእ ክስታ ክብለኩም ዝደሊ ማለት እዩ። እዚ ጉዳይ እዚ እንድሕር ደኣ ኩላህና በብዓቕምና ክስታይ ጌርናዮ፣ እጃምና ኣበርኪትናሉ ወይ ተሓጋጊዝና ወይ ክስታይ ጌርና ማለት እዩ። ኢደ ኢድካ ኢልና ብዘየገድስ ኣባላት ኢና ኣይኮናን፣ ገለ ናይ ካልእ ውድባት ክስታይ ዲና ኣይኮናን ብዘየገድስ ማለት እዩ። ዘይንዕወተሉ ምክንያት የለን። ኣብ ሓፂር እዋን ለውጢ ክመፅእ እዩ ማለት እዩ። ከምቲ ዝበልኩኹም ከዓ ዝኾነ ይኹን ውድብ ኣብቲ ናታ መደብ ድዩ ኣብኡ ኣኼባ ክንገብር ተዓዲምና ወይ ድማ ተፀዊዕና ኩሉ ግዜ ኣለና። ዝኾነ ዝሓሸ ምኽሪ እንድሕር ደኣ ኣሎ ኮይኑ ወይ ሓሳብ ኣሎ ኮይኑ እውን ዘይንሰምዓሉን ዘይንቕበሎን ምክንያት የለን ማለት እዩ። ክነብሎ ኢና ማለት እዩ። ግን ክጅምር ከለካ ኩሉ ግዜ ቁፅሪ ሓደ ኢልካ ኢኻ ትጅምር ማለት እዩ። ከምቲ ዓንተይ ዝበልኩ እቲ ኣክቲቪስት ናይ ቱርኪ ሲ ክወፅእ ከሎ ካብ ገዝኡ ንበይኑ ይወፅእ ግን 200,000 ኮይኖም ኣብ መወዳእታ ኣብቲ ዓዲ ክበፅሕ ከሎ ማለት እዩ። ስለዚ ሲ ቁፅሪ ሓደ ኢልና ንጅምር ኣለና። እቲ ቁፅሪ ክልተ ከዓ እንታይ ንገብር ክንርኢ ኢና ሓቢርና ማለት እዩ። የቐንየለይ፣ ወደሓንኩም። ኦኬ፣ ታንክ ዩ፣ ታንክ ዩ። ስማዕኩም ተስፋ ገብር። የቐንየልና። ሕጂ እውን ደጊመ ክቡር ሓውና ሳምሶን ሰሎሙን፣ የቐንየልና በቲ ዝሃብካና ሰፊሕ ኣስተምህሮ፣ ኣርእስቲ ዘይጎነፃዊ ለውጢ፣ ዘይጎነፃዊ ቃልሲ፣ ብዙሕ ተማሂርና። ብዙሓት ከዓ ሰማዕቲ እዚ ሕቶ እዚ ንኹልና ክንምልሶ ዝግባእ ሕቶ እዩ። እንታይ እዩ ዝመስል? ንሕና ንዑ ንመስል ዲና ኣይንመስልን ዲና ከማን ኣብ ሕቶ ምልክት ኢኻ ኣቐሚጥካልና። ሓይሊ መንእሰይ ነቲ ንቃለሶ ዘለና ንዑ ዲና ንመስል? ግን በዚ ኣጋጣሚ ክቡር ጋሻና ሕጂ እውን ደጊመ ብሽመይን ብሽም ኣመሓደርቲ ሕድሪ ጀጋኑን ብሽም ብናይ ስኒትና.com ዝከታተሉና ዘለዉ፣ ኣብ ሕድሪ ጀጋኑና ፌስቡክ ላይፍ ዝከታተሉና ዘለዉ የቐንየለይ፣ የቐንየልና። ታንኪዩ ክቡር ጋሻና። ሕጂ እውን ኣብ ቀጻሊ ከምቲ ዝበልካና ብኻልእ ኣርእስቲ፣ ብኻልእ ኣርእስትታት ወይ ብኻልእ ዛዕባታት ምሳና ከምዛ ሎሚ ደምሰኻ፣ ከምኡ እውን ኣብ ቀጻሊ ዝተፈላለየ መደባት ሒዝካ ምሳና ከተምሲ እንዳተላወብኩ እንዳተማሕፀንኩ፣ የቐንየለይ ክቡር ጋሻና ሳምሶም ሰሎሞን። በዚ ኣጋጣሚ ዘለካ መልእኽቲ ንህዝቢ ኤርትራ ንሰማዕትናን ናይ መጠረሽታ ቃል ንዓኻ ክህበካ ቅድሚ ናብ ናይ ለበዋን ርእይቶን መደብ ምእታውና። ታንኪዩ። ኦኬ፣ ስማዕ ኣለኹ ድየ? ያ፣ ኣነ እውን ብጣዕሚ እናመስገንኩ እየ። ኦፍኮርስ ኣብ መጻኢ እውን ኣብዚ ዝተፈላለዩ መደባት ስታ ክንገብር I wish፣ ብጣዕሚ ምንዮተይ ማለት እዩ። ብሓንሳእ ኣለና ካብ ሕጂ ንንዮ ከምቲ ዝተባሃልናዮ እዩ። ቀጻሊ ማለት እዩ። ንኩላትኩም ኣብዚ ጸኒሕኩም ዝሰማዕኩም ግን ሕቶታት፣ ሃናጺ ዝኾነ ሕቶታት ርእይቶታት ዝሃብኩም ኩሉ መዝጊበ ኣለኹ። ብጣዕሚ የመስግን። ንህዝቢ ኤርትራ በዚ ኣጋጣሚ ድማ፣ ወል መጀመርያ ምስ ኢትዮጵያ፣ ምስታ ናይ ኲናት ኣይ ሰላም ዝነበረት ኣብ ሰላም ምብጻሕ ከዓ ዮሃና ክብሎ ደሊ። ብድሕሪኡ ድማ ካብዛ ሰዓት እዚኣ ግን እቲ ውራይ ውራይካ እዩ፣ ውራይ ውራይና እዩ፣ እቲ ሽግር ከዓ ሽግርና እዩ። እቲ ፍታሕ ድማ ጉዳይና ስለ ዝኾነ ሓቢርና ክንፈትሖ ተዳሊና ኣለና። ብፍላይ ድማ እቲ መንእሰይ፣ ማእከላይ ዕድመ ዘለዎ ከምዚ ናተይ ማለት እዩ፣ ኣብ ደገ ዘሎ፣ ዝተማሃረ ድዩ ናብርኡ ዝገበረ ድዩ ዝተስተኻኸለ ናብርኡ? ምክንያቱ እቲ ንእሽተይ ገና ሕጂ ዝመፀ ገና ኣብቲ ንሕና ዝበፃሕና ደረጃ ክበፅሕ ክኽእል ኣለዎ መጀመርያ። እቲ ዓቢ ከዓ ነዛ ሃገር እዚኣ ላዕሊ ገይሩላ እዩ፣ ልዕሊ ዓቕሙ ገይሩላ እዩ። ከነብርዮ ክንፍትን ኣለና ንሕና ማለት እዩ። ስለዚ ብፍላይ እቲ ኣብዚ ናተይ ዕድመ ዘለዎ መንእሰይ ክበራበር፣ እጅግኡ ክዓፅፍ ለበዋ የብል ማለት እዩ፣ የመሓላልፍ። የቐንየለይ። ታንኪዩ፣ ታንኪዩ ክቡር ሓውና። ሕጂ እውን ደጊምና ብሽም ገዛ ሕድሪ ጀጋኑ የቐንየልና። ቃልሲ ዓወትን ኣሳልጦን ክጓናፀፍ ዘድልየካ ሓገዝን ሓበሬታን ካብዚ ገዛ ምርኩስ ጌርካ ኦልወይስ ናይ ኩልና ቃልሲ ኣብ መጠረሽታ ንሓዊ ረብሓ እውን ስለ ዝኾነ ሓበራውን ህዝባውን ረብሓ ንኩልና ከዓ ብማዕረ ዝምልከተና መኣዲ እውን ስለ ዝኾነ I think እዚ ሒዝኩሞ ዘለኹም ሕጂ እውን ኩሉ ፈተነታት ዝኸይድ ዘሎ ክቡራት ኣሕዋት ኣብ መጠረሽቱ ኣማሲኡ ናብ ሓደ ነጥቢ ንኸምፃና እዩ። I hope ዓወት ትምነየልኩም። ካባና ዝድለ ከዓ ኩሉ ሻዕ ኣሕዋት ኢና፣ ገዛ ሕድሪ ጀጋኑን ኣመሓደርታን ተኸታተልትናን ሰዓብትናን። ክቡር ጋሻና ደጊ፣ በዚ ኣጋጣሚ ናይ ርእይቶን ለበዋን መደብና ክንጅምር ኢና። ቅድሚኣ ግን እተን ካፓታት ከነሕድገኩም ኢና። ላውንደሪ ክኸዳየን ይፅበ ኣሎ፣ እቲ ኮሪር ከብፅሐን ንኩላ እታ ክስታይ ኣነሕድገኩም። ኦኬ፣ ኣሕዲግናኩም ኣለና ካፓታትኩም። ሕጂ እተን ሰዓታት በዓልኩም ፕሊዝ ኣሕዋት፣ ሓንቲ ወይ ኣብ ግዜ ናይ ሕቶ ለበዋ ትህቡ ነርኩም። ሕጂ ናይ ለበዋን ርእይቶን 7 ደቂቕ ሰዓታት እንዳረኣኹም ነቲ ብድሕሬኹም ዘሎ 7 ክሳብ 10 ደቂቕ ይኣኽለና እዩ። I think ተተመላሊስና ሪጋ እንዳሓዝና ስታ ክንገብር ንኽእል ኢና፣ ክንመላላእ ንኽእል ኢና ነቲ ርእይቶን ለበዋን። የቐንየለይ። ሕጂ እውን ደጊመ ኣድሚናት ኩልኹም እውን የቐንየልና። ነቲ ሎማዓንቲ ጽቡቕ ኣምሲና፣ ጽባሕ ከዓ ብኣጋጣሚ ሓፍትና ኑርያ ሑሴን ምሳና ከተምስያ፣ ጉዳይ ደቂ ኣንስትዮ ዝምልከት ብፍላይ ሰፊሕ ኣስተምህሮ ክትበና እያ። ኣበጋግሳ ዓመፃዊ ምህሮ ኣብ ልዕሊ ጓል ኣንስተይቲ ዝትግበረሉ መለክዕታትን ዝብል ኣርእስቲ ሒዛ ክትመጽእ እያ። ከምታ ናይ ሎሚ ኣብ ሰዓትና ክንቅበላ ኢና። ታንኪዩ ክቡር ጋሻና ሳምሶን ሰሎሙን፣ የቐንየልና። ማይክ ሒዝካያ ስለ ዘለኻ ብደሓን ዋላ ወሪድካ ክትሰምዖም ትኽእል ኢኻ፣ ዝህብዎ ርእይቶን ለበዋን። ኖህ ኣለኻ፣ ርእሶም ገስጋሲ ማይ በላ። ኣዝማሪኖ እባ፣ ሓይሊ መንእሰይ። ኣቦና መሓሪ። ኦኬ፣ ሓይሊ መንእሰይ። ሰምዓን ዘለኻ እስኪ ምልክት ግበርለይ። ዓንተቦ ምስ ሓድነትና ፈጺምኩም ኣይትሰማምዑን ነይርኩም። ሰላም እሞ ገዛና። መን ኢኻ እዚ? ኣይትሰማምዑን ነይርኩም ምስ ሓድነትና እሞ ከራኽበኩም ኢለ እየ። ሓድነትና ኣይትሰምዓካን ነይራ፣ ንስኻ እውን ኣይትሰምዓን ነይርካ። ስለዚ ሓደ ዲግሪ ናይ ክልቲኹም ሓደ ዲግሪ ንቅድሚት ስሓብዎ ንኹመ፣ እዚኣ ወደሓንካ እዚኣ ክብለኩም ኢለ እየ። ኦኬ። ኣብቲ መስመር እወ። ነይራ፣ ኣብ ማይክ ደይባ ነይራ፣ ትዛረብ ነይራ፣ ሰማዓይ ነበርኩን። እወ፣ ንሕና ንሰምዓ ነይርና። ንሳ ይሰምዓካ፣ ንስኻ ይትሰምዓ፣ ክልቲኹም በበይንኹም ነይርኩም። እዛ ቆልዓ ሸፊታ ኣላ መስለኒ። ናይ ሸፋቱ ዎኪቶኪ ገይራ ትዛረብ ነይራ ማለት እዩ። እወ፣ እወ። ብላክቤሪ ገይራ እያ ኣትያ ዘላ። ሸፊታ ኣላ፣ ምሽፋት ኣብዚሓ። እወ። ከመይ ኣምሲኹም ገዛና? ነመስግን ካብ በዚ ኣጋጣሚ ነዚ ወዲ ጀግናን ሓርበኛን ብጻይናን ሓውናን ሩምና ከኣ ብሓፈሻ ዝገብሮ ዘሎ ኣስተዋጽኦ ኩሉ ግዜ ዊኬንድ ከምዚ እንዳገበረ መሲሃኒ ስለ ዘላብኣ ከለኹ ክጥቀመላ ክልተ ደቂቕ ደሓን ነጢርካ ኣይትበሉኒ። ሩም ዝገብሮ ዘሎ ኣስተዋጽኦ ምስ ዝተፈላለዩ ዓቕምታት ከምዚ ገይሩ ከራኽበናን ጎንታትና ከነስፍሕ ከነዕቢ ዝገብሮ ዘሎ ዘመተ ቀሊል ኣይኮነን እሞ ኣዝየ ንሩም ሕድሪ ጀጋኑ ደጊመ የመስግን። መን ኢኻ እዚ ዝማሪኖ? ሰላም ኩልኹም ብሓበራ ሰላም ችርስ። ካልእ ዝብሎ የብለይን። እዚ መንእሰይ ከዓኒ መጺና ኣሎ። ነቲ ሓሳብ እንታይ ይመስል ክንግንዘቦን ብዕምቆት ክንርእዩ ክንቅበሎን ካልእ ጉዳይ ኮይኑ፣ ስለዚ እቲ ርእይቱ ግን ሃብታም ርእይቶ እዩ። ክስታይ ከብሎ ክነብሎ ኣይንኽእልን። የቐንየልና ክንብሎ ግን ንደሊ። ዝሩም ከዓኒ ሩም ናቱ እዩ። ንድሕሪ ሕጂ እውን ክጥቀመሉ ከም ዝኽእል ኣረጋጊጹሎ ማለት እዩ። የቐንየልና፣ የቐንየልና ናባኻትኩም ሓይሊ መንእሰይ። ሕጂ መስመር ዲግሪኹም ኣስተኻኽሉ ምስ ሓድነትና። እዝና እኮ ቶግ ኣቢልኩምና ሓይሊ መንእሰይ። ናባኹም ማይክሮፎን። ሓይሊ መንእሰይ እስኪ ደይብ ሕጂ ባ ሓድነትና። ደይቢ፣ መን ደይቢ፣ ኻዚ ዝማሪኖ ኢልካ? እወ፣ ደይብ ኣለኹ። ደይቢ እስከ እንታይ ዓይነት ክስታይ እያ ገይራ ትኣቱ ዘላ? ተሽክዓና ኣላ ማለት ድዩ? ጸገም ሕጂ እዩ። ስምዓ ኣለኹ፣ ተሽክዓና ስምዓ ተጀሚራ ኣለኻ። ችግር ሕጂ ሓይሊ መንእሰይ፣ ሕጂ ስምዓ ኣነ እኮ ምስ ናይ ጋሻና ይሰማማዕ እየ። ኣይሰምዓክን ኣሎ፣ በበይኑ ኣሎ። እሱ ይጸምም ኣሎ። ኣነ ሰምዖ ኣለኹ፣ ኣነ ሕጂ ኣብነት ሰምዖ ኣለኹ ኣነ። ሓይሊ መንእሰይ ሕጂ ትሰምዓኒ መጺኺ፣ ዘለኻ ሕጂ ትብለካ መጺኺ። ኣላ። እንታይ እያ እዛ ኦኬ፣ ቀጽሉ እሞ እቲ ጋሻ ከይከደ ከሎስ ቁሩብ ርእይቶ ክሰምዕ ምናልባት ኣውጺኣቶ ድያ ደላ ዋላ ወጺኣ ኪሉ። ኦኬ፣ ኦኬ፣ ጠዋሊ፣ ጠዋሊ። እወ፣ ከምኡ ኢለ እንደ ደቃይቕ ግዜ እናሓለዉ እንድሕር ናይ ብዙሓት ክሰምዕ ክኢሉ ርእይቶን ለበዋን ጽቡቕ ነይሩ። ከምኡ ይምዝግቦ እውን ስለ ዝነበረ፣ ከምኡ እንዳገበርና ንኺድ። ኣነ በቲ ናይ ሎሚ ዝነበረ ናይ ሓውና፣ ኣብ ብዙሕ ነጥብታት ምስኡ ይሰማማዕ እየ። ኣብ ቀጻሊ ክስራሓሉ ዝኽእል ሕቶታት እዩ ኣልዒሉ። ብቕዓት ዘለዎም እሞ ነዚ ህዝቢ እዚ ሞበላይዝ ክገብሩ፣ ከባራብሩ፣ ከተስኡ ዝኽእሉ፣ ሓይልታት የድሊ እዩ። ኣብኡ ፎኮስ ገይሩ ምስቲ ኣነ ዝኣምነሉ ናይ ግራስሩት ሙቭመንት ይሰማማዕ እዩ። 100 ካብ 100 ይሰማማዕ እዩ። ኣነ ኣይ ቲንክ ኣብ ቀጻሊ ክንሰርሓሉ ዘይንኽእል መገዲ የለን። ኣብ ቀረባ ብሓደ ኸዓ ኢና ዘለና፣ ጀርመን ሆላንድ ኢና ዘለና፣ ቀረባ ቀረባ ኢና ዘለና። ኣይ ቲንክ ብዙሕ ብዙሕ ኣነ እውን ከምኡታት ዝሓስብ ነጥብታት ነይርኒ። ኣይ ሆፕ ከዓ ነቲ ኣበጊሶሞ ዘለዉ ብዙሕ ተሳታፍነት ኣጥርዩ ሓደ ዕዉት ዝኾነ ስራሕ ክሰርሑ ንምነየሎም። ኖህ እንድሕር ኣለኻ ማይክ ንዓኻ፣ ኖህ እንድሕር ዘየለ ርእሶም። እስኪ ኣብ ሪጋ ዘለኹም ምልክት ሃቡኒ በጃኹም፣ ካብ ኖህ ጀሚርኩም ክሳብ ጎጎ 64። ኣነ ከምኡ ብለኩም ነይረ፣ ሓደ ሓደ ግዜ እኮ 10 ሰባት እኹላት እዮም። 10 ኣፍረይቲ፣ 10 ክዛረቡ ዝኽእሉ ዘይኮኑሲ ክጽሕፉን ክጎዩን ዝኽእሉ ምስ ርእሶም። And then a lot of things ክግበር ዝከኣል። ኖህ የለኻን ርእሶም ጎን ሓዛ ክቡር። ኦኬ፣ ከተሸግረኩም እያ፣ ቀይሕ ስለ ዝወዓለኩም ንገፎ ወፂኹም እቲ ናይቲ ካባ ክስታይ ንግፍ ንግፍ ኣቢልኩም እስከ እተው። ኣንሳ ከምኡ እያ ትገብር ብለካ ኣልማ ወይ ቀይሕ ተሰኪምካ እንድሕር ውዒልካ ገለ ደሓር ክስታይ እያ ትኸውን፣ ኣዲክት እያ ትኸውን እታ ክስታይ። ወፂኻ ነጊፍካዮ ገለ ትመፅእ ኣለካ፣ ደሓን እያ ትኸውን ሽዑ። ኦኬ፣ ኣብ ሪጋ ዘለኹም ማይ በላ ወይ ኣዴና በጋይት። ኣነ እኮ ሬድ ኦፍ እኮ ገርናልኩም ኢና ያ ጀማ። ማይ በላ የለን። እወ፣ ኩላ ሰብ እኮ እቲ ሬድ ተሰኪማት እያ ዘላ። ገሊኣ ፍሪዝ እያ ኸይራ ዘላ ኣብቲ ገዛ መስለኒ። ወፂኹም እተው ያ ጀማ። እቶም ማይ ክትሕዝዋ ትደልዩ ኣለኽን ኣዴና በጋይት ጽቡቕ ትስምዓ ኣለኽን። መንእሰይ እሞ ሰሎሞን ኣሎ እንተኮይኑ እንደገና ተንኪዩ ክብለካ ይደሊ። ብሓቂ ኣብዚ ንእሽተይ ዕድሜኻ እዚ ኢልካ ምሕሳብካ ዓቢ ሓሳብ እዩ። ሕጂ እንታይ እዩ ኣነ ብናተይ ርድኢት ዝኾነ ምንቅስቃስ ነዚ ስርዓት ከውድቕ ኢሉ ብዝተፈላለየ መንገዲ ዝቃለስ፣ ዝእከብ፣ ዝሰርሕ ብኩሉ ወገን ክድገፍ ከም ዘለዎ ሓደ እቲ እምነተይ ናተይ ማለት እዩ። እቲ ኣገባባት ክፈላለ ክእል ይኸውን። ገሊኡ ብናይ ሰላም ክብል ይኽእል፣ ገለ ብካልእ ገለ። እቲ ንርእሱ ጀሚርካዮ ዘለኻ ቅድሚ ሕጂ ብኸመይ ኣገባብ ኢና ከነ ስርዓት ከነውድቖ ንኽእል ዝብል እውን ከም ዲስካሽን ኣነ ኣይሰማዕኩዎን ክሳዕ ሕጂ። ስለዚ ኣምፂኻዮ ኣለኻ እሱ ፅቡቕ እዩ። እዚ ንዓና ብኸመይ መንገዲ ኢና ክንከይድ ንኽእል? ኣነፍ ንጠርነፍ፣ መሪሕነት ብዓለም ደረጃ ንምረፅ ኣብ ከማይ ኢና ዘለና። ኣነ ብዛዕባ እዚ ናይ ሲቪካዊ ምንቅስቃሳት ማለት እዩ። እተን ውድባት ናታተን ኣገባባት ይህልወን ይኸውን ኣብቲ ኣኼበአን ዝብልኦ። ኣነ ግን ክሳዕ ሕጂ ኣብዚ ደንበ ፍትሒ ካብ ዝፅወሶ ኣብ ከምኡ ኢና ዘለና ክሳዕ ሕጂ። እዚ ኣገባብ ብከምዚ እንተኸድና ከዕውትና እዩ ዝኽእል ኢልካ ሓደ መንገዲ ኣንፈት ምሃብካ ክድነቕ እዩ ዝግባእካ። ግን ኣገባብ ናይቲ ኣካይዳ ክፈላለ ክእል ይኸውን። ጥራይ ኣብቲ ዕላማና ክንበፅሕ በቲ ንስኻ ትብሎ ዘለኻ ካልኦት እውን ካልእ መንገዲ ክብሉ ስለ ዝኽእሉ ኣብቲ መንገዲ ኢና ንራኸብ። ንስኻትኩም እዚ ውፅኢኩሞ ዘለኹም ኣገባብ ንድግፎ። ስለምንታይ ዘይንድግፎ? ኣብ ቃልስና ናይ ዝሓለፈ ናይ ሶብራ ኣገባብ ናይ ሶቪየት ዩኒዮን፣ ኣገባብ ናይ ቻይና ባድኣ፣ ኣገባብ ናይ ቬትናም፣ ናይ ኪዩባ፣ ናይ ካልኦት ናይ ኣፍሪቃ ዝነበራ ተቓለስቲ ካብ ኩሉ ፍልጠት ወይ ኣገባብ ወሲድና ናህና ኸዓ ናህና ናይ ውሽጥና ኸዓ ምስቲ ህዝብናን እቲ ጂኦግራፊያዊ ኣቀማምጣናን ባህልናን ልምድናን ዝኸይድ ከዓ ምስኡ ሓዊስና ተቓሊስና ተዓዊትና። ሕጂ ከዓ ናይ ኢጅፕት ድዩ ናይ ሲርያ ድዩ ናይ ካልእ ከም ንኽእል ኢና፣ ግን በቲ ንሶም ዝገበርዎ ኣገባብ ንኺድ ክንብል ኣይንኽእልን ኢና። ስለምንታይ? ምስቲ ባህልን ልምድን ናይ ህዝብና፣ ምስቲ ዓይነት ስርዓት ዘሎ ኣብቲ ሃገር፣ ምስቲ ቁሩብነት ናይቲ ህዝቢ፣ ምስቲ ቁሩብነት ናህና ዝኸይድ ጌርና እቲ ሮድማፕ ክስኣል ይከኣል ማለት እዩ። ናብቲ ጉዕዞ ዓወት ከብፅሓና ዝኽእል እሞ እንደገና ከድንቐካ እየ ይኽእል። እዚ ከዓ ክድገፍ ዘለዎ እዩ። ብሓደ ይምፃእ ብኻልእ ኩልና ድሌት ፍትሒ ኣብቲ ህዝቢ ኣብቲ ሃገር ራህዋን ሰላምን ዲሞክራሲያዊ ዝኾነ ስርዓትን ክትከል ስለ ንቃለስ ዘለና ኣብቲ ኣገባብ ናይ ኣካይዳና ክፈላለ ክእል ይኸውን፣ ግን ኣብ ሓደ መኣዲ ኣብ ሓደ ሃገር ዘእትወና ስራሕ ስለ ዝኾነ ተንኪዩ ክብለካ እየ። ጉዕዞኹም ቀፅሉ። ካልእ ከዓ ዝለዓል ካልእ ምንቅስቃሳት ስለ ዘሎ ንሱ ከዓ እቲ ናቱ መንገዲ ይቐንስ ይቐልስ ይስኣል ማለት እዩ። Thank you ብጣዕሚ፣ thank you very much, thank you ሕድሪ ጀጋኑና ከዓ ወዲአ ኣነ። Thank you. ኦኬ፣ ታንክ ዩ ኣዴና በጋይት። ሓዝዋ ኣባ ማይክ፣ ክቡራት ኣሕዋት፣ ማይክ ሓዝዋ ኣባ። እስማዕ ኣለኹ፣ እስማዕ ኣለኹ ዶ? ኣንተ ወይ መስለኒ ኣብ ግዜ ናይ ሕቶ ሽዑ ወዲእኩሞ ኢኹም። ኣብ ግዜ ናይ ሕቶ ዲኹም ርእይቶኹም ወዲእኩሞ? ደሓንቶም ዘይሓተትኩም እኮ ሕጂ ርእይቶ ከተቕርቡ ትኽእሉ እዮም። ገስጋሲ ተኣብየካ ኣላ ካብ ዓንቶ ወይ ማይ በላ። እንታይ ሬድ የብልኩምን፣ ሬድ የብልኩምን። ቀይሕ ግን ሂበ ክፈትሓልኩም እኽእል እየ። ማይ በላ ኣበይ ኢኻ ዘለኻ እሞ ቀይሕ ሂበ ክፈትሓካ እየ። ሓደ ሓደ ግዜ ይሰርሕ እዩ። ኣዲክት ኮይኑ እዩ። ሕጂ ይሰርሕ ይኽእል እዩ። ገስጋሲ እስከ ፈትና ደይብ እስከ ኣነ ከለኹ ገስጋሲ ንዓኻ ከዓ ተድልየካ ከይትኸውን ቀያሕ። ገስጋሲ ንዓኻ ቀይሕ። ኦኬ፣ መፅያ ኣላ ናትካ ከኒና ያኒ ደይባ ኣላ። Go on. ወይስ Yeah, go ahead. ኣነ ከለኹ ዶ ክወርደሉ እየ ግን ከረጋግፅ ቀይሕ ኣለኻ። ኣነ ትሰርሕ ናትካ ከኒና እታ ከኒና። ክቕፅል ዶ ሃይለ መልሲ ወይ ነዚ ከምኡ እውን ነዚ ጋሻና እታ ሓንዳ ግን ናን ቫይለንስ ከም ኣነ ከም ዝፈልጦ ከምዚ ናይ በዓል ጋንዲ ናይ ቫይለንስ ይበሃል ነይሩ፣ ናይ ሉተር ከዓ ኣብኡ ከለኻ ምስቲ ዘሎ ምስምማዕ ወይ ድማ ጎነፃዊ ዘይኮነ ተቃውሞ ትገብር ማለት እዩ። ቃልሲ ከማን ኣይኮነን ተቃውሞ ማለት እዩ። እዚ እውን ኣብ ሃገርና ተገይሩ እዩ። ኣብ በዓል ወልደ ወልደማርያም ከለዉ ወላ ኣብቲ ግዜ እቲ ውድባት እንዳገበሩ ናብ ዓዲ እንግሊዝ ድዩ ናብ ሃይለስላሴ ድዩ ኣብ ኣብኡ ዝርርብ ገብሩ ነይሮም እዮም ማለት እዩ። እዚ ከም ናን ቫይለንስ ኮይኑ ይርዳእኒ ማለት ምናልባሽ እንድሕር እሱ በቲ ናይ ህዝባዊ ዝርድ እዚ ብናይ ኢቮሉሽን ወይ ድማ ቀስ ኢልካ ዝመፅእ ለውጢ ዓይነት ኮይኑ እዩ ዝስማዓኒ እቲ ኣምፅዎ ዝነበረ እምበር ከም ናን ቫይለንስ ኣይምበልክዎን ኣነ ከም ናተይ ኣረኣእያ ማለት። ምክንያቱ ናን ቫይለንስ ኣብኡ ኮንካ እቲ ምስቲ መንግስቲ እንዳተዘራረብካ ከምቲ ናይ ሉተር ግን ቃልሲ እኳ ዘይበልናዮ ግን ተቃውሞ እዩ፣ ትብዓት ዘድልዮ እዩ ማለት እዩ። ማለት ስለዚ እዚ ከም ናን ቫይለንስ ይፈልጦ ኣነ። ምናልባሽ እቲ ናን ቫይለንስ ዝፀንሐ ዝሓውና ግን ብናይ ህዝቢ ኮይኑ ይስማዓኒ ኣነ ማለት እዩ። ህዝቢ ከዓ እንታይ የድልዮ እዩ? ኩሉ ግዜ ምውዳብ የድልዮ። ድሓር ከዓ ኣብ ውሽጢ ክግበር ይኽእል ወላ ካብ ደገ እውን ክግበር ይኽእል እዩ። ኣነ ምስዚ ቁሩብ ከተኣስሮ እንድሕር ኢና ምስ ናይ ኢትዮጵያ ሕጂ እንድሕር ርኢና ቁሩብተይ ብውሽጢ ኮይኖም ዝለወጥዎ የርእየካ። ቫይለንስ ኣይነበሮን ክንብል ኣይንኽእልን ኢና፣ ነይርዎ እዩ ማለት እዩ። ግን ቃልሲ ግን ኣይነበረን ማለት እዩ። ወይ ከዓ ሰውራዊ ኣይነበረን እምበር ግን ብውሽጢ ነይሩ እቲ ለውጢ ማለት እዩ። እዚ ከዓ ከም ኢቮሉሽን ይበሃል ወይ ከዓ ቀስ ኢልካ ዝመፅእ ለውጢ እዩ። እዚ ግን እንታይ እዩ? ሓደ እቲ ስርዓት ዲሞክራሲ ክኾን ኣለዎ፣ ገለ ነገር ዘፍቅድ ክኾን ኣለዎ ማለት እዩ። ኣብ ናትና እንድሕር መፂና ግን ኣነ እንታይ የርኢ ኦልሬዲ ናትና እቲ ኩናት ጀሚርዎ እዩ ማለት እዩ ኣብቲ ልዕሊ። ስለዚ ኩናት ዝጀመረ ብኸመይ ትቃለሶ ናቱ መቃለሲ ዘለዎ ኮይኑ ይስምዓኒ ማለት እዩ። ስለዚ ኣብታ ካልኣይቲ ዝበላ ከዓ ቃልሲ ኣይድልን እዩ፣ መብዛሕትኡ ግዜ ብጎነፅ ብካሊእ ወይ ከምዚ ንድቃስ ንሕልሚ ፈሪሕካ ከይደቀስካ ኣይትሓድርን ኢኻ እየ ዝብል ኣነ። ምክንያቱ ቃልሲ እዩ ከዓ ንናትካ ህላውና ዘረጋግፅ ዝብል ርእይቶ እዩ ዘለኒ። እንድሕር ናብ ካልእ ዘእቱ እዩ ንብሎ እንድሕር ኮይና ግን ኦፍ ኮርስ እንድሕር ዘይተዳለኻሉ፣ እንድሕር ስሙር ዝኾነ ሕብረት ተዘየሊካ፣ እንድሕር ኣፍተር ፕላን ኤ ወይ ድማ ድሕሪ እቲ ቃልሲ ምዕዋትካ መደባት ተዘይብልካ ናይ ግድን እዩ። ከምዚ ናይ በዓል ምናልባሽ ናይ በዓል ሊብያ ንሪኦ ዘለና፣ ናይ ሲርያ ካልእ። እዚ ግን እዚ ማለት ግን ቃልሲ ጌጋ እዩ ማለት ኣይኮነን። ምክንያቱ እንድሕር ውዱብ ዘይኮይኑ ካልኦት ክኣትዎ ናይ ግድን ስለ ዝኾነ ማለት እዩ። እንድሕር እቲ ቃልሲ ነቂሑ ወዲቡ እቲ ቃልሲ እንድሕር ጥረ ስግኡ ኮይኑ ዝፀናሕናዮ ከዓ ክሳብ ሕጂ ኣብኡ እዩ ፀኒሑ ማለት እዩ። ኣብቲ ሕጂ ከዓ ናብ መፈፀምትኡ ኮይኑ እዩ ዝርዳእኒ ማለት እዩ። በቲ ሓንቲ ኣብታ ቅሩብ እሱ ዝበሎ ቅሩብ ዘይተረዳእትኒ ከዓ እንታይ ነይራ፣ ኣብ ናይ ቃልሲ ሲ ኣብ ናይ ኤርትራ ቃልሲ ተገይሩስ እቶም ተጋደልቲ ተጓሒፎም ገለ ገለ ክብል ፀኒሑ። ኦፍ ኮርስ ቀዳማይ ንቃልሲ ክንረድና ኣይኮናን ንሰርሕ፣ እንታይ ደኣ ሓደ ሕልናና እዩ ማለት እዩ። ወላ ተዘይ ንቃለስ እኮ ኣብ ትሕቲ ሰብ ኮይና ምሰራሕና ስምና እውን ምጠፍአን ማለት እዩ። እቲ ካልኣይ ከዓ ኦፍ ኮርስ ሰን ጥራሕ ዘይኮኑ፣ እቶም ተጋደልቲ ጥራሕ ዘይኮኑ፣ ህዝቢ ኤርትራ እውን ብምሉኡ ተጓሒፉ እዩ ማለት እዩ። ስለዚ ናትና እቲ ቃልሲ ዘይኮነ ጌጋ ነይሩ፣ እቲ ድሕሪኡ ዝመፀ እንታይ ኢና ንብሎ፣ እቲ ምኽዳዕ ናይ ቃልሲ ወይ ድማ እቲ ምጥላም ናይ ቃልሲ ስለ ዝነበረ እዩ። ዛትስ ዋይ ከዓ ህዝቢ ኤርትራ ሕጂ ዝቃለስ ዘሎ ኮይኑ ዝስምዓኒ ማለት እዩ። ኣብ ሳልሰይቲ መወዳእታ ከዓ እንታይ የምፅእ፣ ኩሉ ግዜ እንታይ ንርኢ ኣብ ቃልሲ ወይ ኣብ ናይ ታሪክ ናይ ህዝብታት እንድሕር ርኢና ኣብ መንጎ ክልተ ነገር እዩ። ኩሉ ግዜ ክልተ ነገር እዩ ዝፍጠር፣ ኦፖዚትስ ማለት እዩ። እቶም ክልተ ነገር ዝፍጠሩ ከዓ ገሊኦም ኮንሲላብል ዝበሃል ኣሎ፣ ዝበሃሉ ኣለዉ። እቶም ካሊኦም ከዓ ኢሪኮንሲላብል እንታይ ማለት ሓደ ተባሂሎም ኣብ ክልተ ይከፈሉ። ስለዚ እዚ ናትና እንድሕር ርኢናዮ ከዓኒ ኣብ መንጎ ህዝብን ኣብ መንጎ እቲ ስርዓትን ዘሎ ዝተዓረቕ ኮይኑ ኣይስምዓንን ኣነ ማለት እዩ። ምክንያቱ ረብሕኡ ወይ ከዓ ድሌታቱ በበይኑ ስለ ዝኾነ። ስለዚ ዘይተዓረቕ ድሕር ኮይኑ ከዓ እቲ መፍትሒኡ ቃልሲ እዩ ማለት እዩ። ምናልባሽ እቲ ቃልሲ ክፈላለ ይኽእል፣ ዓይነቱ ብኸመይ ክኸውን ይኽእል ንብል፣ ግን ክተዓረቕ ዝኽእል ኮይኑ ኣይስምዓንን። ኣብ ታሪክ ከዓ ኩሉ ግዜ እቲ ቃልሲ ናይ ህዝቢ ይዕወት እዩ ማለት እዩ። ምክንያቱ ታሪክ ማዕባላይ ኢና ንብሎ፣ ኩሉ ግዜ ይምዕብል እዩ። ካብ ሓደ ደረጃ ከዓ ናብ ሓደ ደረጃ እዩ ዝምዕብል፣ ኣብ ሓደ ደረጃ ኣይነብርን እዩ ማለት እዩ። ስለዚ እዚ ናትና ክሪኦ ከለኹ ኢሪኮንሲላብል ኮይኑ ይስምዓኒ ወይ ድማ ክተዓረቕ ዘይከኣል ማለት እዩ። ስለዚ ክተዓረቕ ዘይከኣል እንድሕር ኮይኑ ከዓ ሓደ ነቲ ሓደ ናይ ግድን ክስዕሮ ስለ ዘለዎ እዩ። ምክንያቱ ንሕና ኦልሬዲ እንድሕር ርኢናዮ እቲ ኩናት ተጀሚሩ እዩ። ንሕና ኢና ዝጀመርና እምበር እቲ ዓማፂ ስርዓት ንብሎ፣ እቲ ወራሪ ንብሎ ዘለና እቲ ኩናት ጀሚርዎስ ንሕና ከማን ተሰዲድና ኣለና ማለት እዩ። ስለዚ ኣነ ማለት እዩ ኢሪኮንሲል ንብሎ ማለት። ስለዚ ኣብ ታሪክ ምናልባት እንድሕር ርኢናዮ ዘይሰዓር ነገር የለን። ምክንያቱ ልክዕ ከምዚ ኔቸር እዩ። ኣብ ኔቸር ኩሉ ግዜ ኣብ ሓደ ጠጠው ኣይብልን እዩ። ኔቸር ማዕበላ እዩ፣ ሕብረተሰብ ከዓ ማዕበላ እዩ ማለት እዩ። ስለዚ ሕብረተሰብ ካብቲ ዘለዎ ክምዕብል ከዓ እንድሕር ኮይኑ እቲ እንድሕር ዘይክእል ክላሳት እንድሕር ተፈጢሩ ወይ ከዓ ደርብታት እንድሕር ተፈጢሩ ከምዝናና ብቃልሲ ጥራይ ክፈትሖ ዝኽእል ማለት እዩ። ስለዚ ምናልባሽ እታ ናን ቫይለንስ ዝበላ ከም ህዝባዊ ናዕቢ እንድሕር ኮይና እዚ እውን ሓደ ኣካል እዩ ማለት። ምክንያቱ ነቲ ህዝባዊ ናዕቢ እውን ከም ቃልሲ እዩ። ህዝባዊ ናዕቢ እውን ኮፍ ኢልካ ኣይመፅን እዩ። ስለዚ ቃልሲ ፈሪሕኻን ዓወት ደሊኻን ክኸውን ኣይክእልን። ምናልባሽ ኣብቲ ናይ ክኽእል ናቱ ቃልሲ ገሊኡ እንታይ ኢሎ እቶም ተቃለሱ እንታይ ረኺቦም እናበለ ክገልፆ ስለ ዝፀንሐ ኣነ ክሳይ ገይርያ። ስለዚ ቃልሲ ናይ ግድን እዩ። ክትዕወት ትኾንካ ከዓ ናትካ መሰል፣ ናትካ ክብርታት፣ ናትካ ሃገር ክትመልስ እንድሕር ኮንካ ናይ ግድን ክትሓብር ኣለካ። At the end of the day ግን ተዓዊትካ ክትወፅእ እንድሕር ኮንካ ድሕሪኡ ዘለካ ከተጣጥሕ እንድሕር ኮንካ ግን ውዱእ ሓሳብ የለካ፣ ቅቡል ሓሳብ የለካ፣ ብህዝቢ ተቐባልነት ዘለዎ ሓሳብ የለካ፣ ጥርናፈ እውን ሓድነት እውን የለካ ኮይኑ ይስምዓኒ ማለት እዩ። ስለዚ ምናልባሽ ቁሩብ ኮንፊውዝድ ኮይነ ተኒሃ በቲ ሓደ ቃልሲ የድሊ እዩ ዝበሃል፣ በቲ ሓደ ከዓ ቃልሲ ኣየድልን እዩ ወይ ከዓ እቲ ተቃውሞ እቲ ቫይለንስ ዘየድሊ ኣይትረዳእንን። ከይተቃለስካ ወይ ድማ ፈሪሕካ ተምፅኦ ለውጢ የለን ማለት እዩ። ቃልሲ ክመፅእ እንድሕር ኮይኑ ከዓ ናይ ግድን ሓሳብ ክመፅእ ኣለዎ። ኣብ ሓሳብ ደኣ ክንሰርሕ ኣለና። እቲ ምስራሕ ከዓ ኣብ ሓሳብ ክኾን ኣለዎ፣ ነቲ ህዝቢ ዝጥርንፍ እምበር። ሕጂ ፎር ኤግዛምፕል እንታይ ክብል ፀኒሑ ገሊኡ ዲስኦቢዲየንስ ክህሉ ኣለዎ፣ ክንገብር ኣለና ገለ ኢሉ። ዲስኦቢዲየንስ ሓደ ካብቲ ቃልሲ እዩ ማለት እዩ። ምክንያቱ ዲስኦቢድ ክትገብር ከለካ ስቕ ኢልካ ዲስኦቢድ ኣይትገብርን፣ ኮፍ ኢልካ ዲስኦቢድ ኣይትገብርን። ምክንያቱ እንታይ ከም ዝመፀካ ፈሊጥካ ኢኻ ዲስኦቢድ ትገብር ማለት እዩ። ስለዚ እዚ እውን ቃልሲ እዩ ንባዕሉ ማለት እዩ። ስለዚ እታ ናን ኦኬ፣ ወዲቓቶ እያ መስለኒ። ገስጋሲ ወዲቓትካ፣ ወዲካ ዲኻ ወላ ወዲቓትካ እያ ገስጋሲ? ንበይኑ ዛረብ ከይህሉ ድሕሪ ወዲቓቶ ኮይና። ወዲቓትካ እያ መስለኒ። ገስጋሲ ትሰምዑ ኣለኹም ዶ? ወዲቓቶ ከይትኾን ንበይኑ ዛረብ ከይህሉ። ኣይወደአን እወ፣ ኣይወደአን። እስከ በይኑ ዛረብ ከይህሉ። ገስጋሲ ትሰምዓኒ ኣለኻ? ምልክት እስካ ገስጋሲ። ትሰምዓኒ ኣለኻ ገስጋሲ? ገስጋሲ ትሰምዓኒ ኣለኻ? እስከ ምልክት ሃበኒ። ገስጋሲ ሰምዓኒ የለን። ኣብ ሪጋ ዘለኹም ካብ ዶክተር and then ሳሚዱን ኣለኹም። ይመለሰይ ኣነ እየ ነይረ መስለኒ። ማይ በላ ነርካ እወ፣ ረሲዐካ እንደ ኣይተሓዘለይ ካብቲ ሪጋ ስለ ዘልገስካ። ከኒና ሂብካሲ እንደገና ክትርስዓኒ ተሓዘለይ። ኣለኻ ጎን እወ፣ ከኒና ተሂቡካ ዶክተር ቼክ ኣፕ ገብር ኣለዎ። ሓቅኻ ኢኻ፣ ሰሪሓ ኣይሰራሕትን። ኣቐዲምካ እንዲኻ ተበራቢርካ ሰሪሐ እያ ሰሪሐ እያ ምስ በልካሲ። ጎን። እንታይ ዓይነት ከኒና እያ ናትካ? በቃ ንሕሙምካ ደይትርኢ ከኒና፣ እዚ ኩሉ ስርስዕ ከተብለኒ። ኤኒወይ፣ ድሓር ከዓ እቲ ሓይሊ መንእሰይ እዛ ካባሲ ንጃኬት ገለ ቀይራ ብጃኻ ዋ። ካባስ ከምዚ ናይ እንታይ ዝበሃል መሳፍንቲ ኮይና ትስምዓና። ድሓር ከዓ I don't know፣ ኣነሲ ካባ ገይረ ስለ ዘይተመርዓኹ ግዲ ኮይናሲ ቁሩብ ብፀላዕላይ እያ ትብለኒ። ጃኬት ወይ ክሹኽ ገለ በላ በጃኻ። ኤኒወይ፣ ናብቲ ቁም ነገር ክኣቱ፣ ክቡር ጋሻና፣ ቴንክ ዩ እቲ ዝሃብካና ተካፈልካና ኣስተምህሮ ብጣዕሚ ነድንቐካ፣ ብጣዕሚ ከዓ ቀፅለሉ ንብለካ። ብዓብዩ ከዓ እዚ ገዛና ከዓኒ ትምህርቲ ተስንቑና ዘለኹም ቀዳመ ሰንበት ከዓኒ ምስጋና ይግባኣኩም ኩልኹም ኣመሓደርቲ ኣድሚናት ከይደኸምኩም ንዓና በቃ ክትጓስዩ ንዝፃረፍ ጠጠው ክትብሉ እዚ ኩሉ እዚ ብቐሊል ዝረአ ነገር ኣይኮነን። ከከም ጠባያትና እንዳኸድኩም ነቲ ሓደ ከተረስርሱ ምፅዓርኩም ከመስግነኩም ፈቱ። ቴንክ ዩ። ኣብታ ዝበልካያ ግን ሳምሶም ሓወይ ኣነ ቁሩብ ኦብጀክሽንስ ኣለሃኒ ንእሽተይ። ሳይንቲፊክሊ ሲ ፕሩፍን ዝኾነ ነገር ኢልካዮ ቫዮለንስ ጌርካ ተምፅኦ ሲ እንድሕር ደኣኒ ፍትሒ ትቃለስ ኣለኻ ካብ ዝበልካያ ንእሽተይ ክስታይ ክህብ ናተይ ርእይቶ። In a perfect world ፅቡቅ ኣለኻ፣ ኣብ መፅሓፍ ከምኡ ይሰርሕ። I'm not a political science ተምሃራይ ኣይኮንኩን። ምናልባት ዝያዳ ንስኻ ፅቡቅ ፍልጠት ክህልወካ ክእል እዩ ኣብቲ ፊልድ እቲ ማለት እዩ። ግን ንእሽተይ ካብ ዘንብቦ ብዓቕሚ ግን ኣብ መብዛሕትኡ ሃገር እውን እንድሕር ርኢኻ it doesn't work scientifically። ኣብ መፅሓፍ ክህሉ ክእል እዩ ግን ኣብ ተግባር ዝርአ እዩ። እንታይ ንምባል እዩ ከምኡ ዝብለካ ዘለኹ፣ እቲ ቫዮለንስ ኩሉ ግዜ ክንፈላልዮ ክንክእል ብምንታይ ኢና ንፈልዮ መስለካ? ኤግዛምፕላት እውን ክበካ ክእል እየ ናይ ዝተወሰነ ሃገራት፣ ናይ ዓድና ግን ምምፃእ ስለ ዝቐርበና ተፈቲኑ እኮ እዩ። እንድሕር ደኣ ምስቲ መንግስቲ እንድሕር ኣለኻ ኦልረዲ ብኸቲ ዝበልካዮ ሲ እንድሕር ፍትሓዊ ኮንካስ ኣብ ሕጊ ከተቕርቦም ዝብል ኢኻ ኢልካ መስለኒ። ኣብ ሕጊ ቀሪቦም ክፍረዱ ኣለዎም እምበር ብቫዮለንስ ክኸውን የብሉን ኢኻ ኢልካ መስለኒ። ኣብ ኤርትራ እኮ እዞም ኩሎም ሰበ ስልጣን ተኣሲሮም ዘለዉ እኮ ናን ቫዮለንስ ገይሮም ከውርድዎ ስለ ዝደለዩ እኮ እዮም ዘይተዓወቱ። ሕጂ እንታይ ንምባል እየ ክብለካ ዘለዉ፣ to some extent ኣብ ሓደ ሓደ ግዜ ናይ ግድን ፎርስ ትጥቀመሉ ሰዓት ናይ ግድን ክህሉ እዩ። ምክንያቱ ናን ቫዮለንስ ገይሮም ተጠቂሞም ተትኾኑ ሕጂ ኣብ ዓይሮ ይማእተዎም ነይሮም። ኣነ እውን ከምቲ ዝሰምዖ ነዚ ሰብኣይ እዚ ብዙሕ ግዜ ናን ቫዮለንስ ዝኾነ ከምዚ ክነውርዶ ኣለና፣ ገሊኦም ንክቕንፀል ኣለዎ ድብሉ ነይሮም። ኣነ ዝሰማዕክዎ ሓቂ ክኸውን ይኽእል እዩ፣ ግን ጴጥሮስ ሰሎሙን ተቃዊምዎም እዩ ዝበሃል። ምክንያቱ ንሕና ሲ ከምዛ ዝበልካዮ ሕጂ ንህዝብናስ ነፀነትን ዴሞክራሲን ፍትሕን ኢልና ተቃሊስናስ ብከምዚ ኣርኣያ ክንከውን ብከምዚ ክኸውን የብሉን፣ ናን ቫዮለንስ ጌርና ብሕጊ ከነውርዶ ኢና ስለ ዝበሉ እዮም ኣብ ፀገም ኣትዮም። if you don't mind። ሕጂ even though that was the right approach፣ ግን some ሓደ ሓደ ግዜ ናብቲ ቀዳማይ ነገር ኣብ ሕጊ ከተቕርቦም ኣፐር ሃንድ ስለ ዘይብልካ፣ ኣብ ዓዲ ኮንካ ትቕመጥ ዘለኻ፣ እንድሕር ደኣ ምስ ስርዓት ኣለኻ ትሰርሕ ኣለኻ እሞ እቲ ኣመራርሓ ናብ ዲክቴተርሺፕ ገፁ ከይድ ክትሪኦ ከለኻ፣ ኦፍ ኮርስ ተመኻኺርካ እንታይ ዝበሃል ጌርካ፣ ብኣኼባ ጌርካ እንታይ ዝበሃል ጌርካ፣ ናን ቫይለንስ ማለት እዩ። ከምዚ ናይ መንግስቱ ንሃይለ ስላሴ ኣብ ትሕቲ ኦፊሱ ቀቢሩ ቀቲሉ ገለገለ ደይኮነ፣ ብናን ቫይለንስ ዝኾነ ተረዳዲእኻ እሞ ድሕሪ ሕጂ ዝንዝን ዝንዝን ኣካይዳኻ ከምዚ ከምዚ ስለ ዝኾነ ኣይጠዓመናን ኣሎ፣ ስለዚ ኢልካ ቮት ጌርካ፣ so you step down ኢልካ ሰብ ደም ከይተፈሰሰ ክተውርዶ ትኽእል። ግን ምስ ከመይ ዓይነት መራሒ ከዓኒ ኣብ ኮሽን ማርክ ከተእትዎ ክትክእል ኣለካ። ከምኡ ስለ ዝበሉ እዮም ተገሪሆም ኣትዮም እምበር ናን ቫይለንስ ለውጢ ፅቡቅ ስለ ዝኾነ ስለ ዝኣምኑሉ እዮም ኣብ ፀገም ኣትዮም ዘለዉ ዳ እምበር፣ ከም ዝበልኩኻ ምድግጋማ የድልን እዩ። እዞም ዒራዒሮ ሰፊሮም ዘለዉ ሳይንቲፊክ ንከተል ስለ ዝበሉ እዮም ተገሪሆም። ብናተይ ኣረኣያ፣ ተተጋጊ ኣርሙኒ። ስለዚ ኣብ ሓደ ሓደ ግዜ ኦፍ ኮርስ ኣፐር ሃንድ ይብልናን። ሕጂ ኣብ ውሽጢ ዘለዉ ከምኡ ፈቲኖም፣ እቶም ምስኡ ዘለዉ ናን ቫይለንስ ፈቲኖም ኣይተዓወቱን። ኣሕሪሩ ንዕኦም ክስታይ ገይርዎም። ሕጂ እንታይ ደኣ if you have to ኣሎ ትጥቀመሉ ማለት እዩ። ዋላ ኣብዚ ዝተራእየ እንድዩ፣ ኣብ ሲቪል እንታይ ዝበሃል ሲቪል ራይትስ እንተርካ እኮ ናይ MLK እንድሕር መፂኻ እኮ ሕጂ ፖለቲክስ እኮ ቃልሲ እኮ እዩ። እዚ እኮ ብሬሰብ እንዲዮም ደጥፍኡ ብዛ ዓዲ፣ ተረዲኻኒ? ሕጂ እዚ ሲ ወላ እንታይ ዝበሃል እንዳበሩ ብሓደ ከሎ ከማን ይግበር እዩ ማለት እዩ። To some extent እቲ ንዓኻ ኣጀንዳ ሒዝካያ ዘለኻ ክትብል ድሕር ኮንካ ሲ ዝግበረሉ ሰዓት እውን ኣሎ ክብለካ ኢለ እየ። ኣሳሲኔት ዝተገብረሉ MLK has nothing to do with politics ክብለን ትኽእል ተኾንካ፣ there is a lot to do with politics። ምክንያቱ ሲቪል ራይት ሕጂ somehow እንድሕር ደኣ ንክስታ ክገብሮ ፈቲኑ ኣብ ዳላስ ኣቕቲሎሞ። It's obvious፣ ባዕሎም እዮም ቀቲሎሞ ሲኣይ። ስለዚ ብዙሕ ነገር ኣሎ እሞ ምናልባት ተተጋጊ ኣርመኒ፣ ከምዚ ኮይኑ ይስምዓኒ። ካልኣይቲ ከዓኒ I wish ይርዳኣኒ እዩ። I think ምናልባት ዝኾነ ሲቪካዊ ማሕበራት ህልወኩም ይኸውን እዩ። ተተጠርኒፍኩም ከዓኒ ምስ ዝኾነ ሰብ ከዓ እንተፀዊዖምና መፂና ንክንሰርሕ ከዓ ድልዋት ኢና ገለመለ ኢልካ እሞኒ፣ ኣነሲ እንታይ ክሰምዕ ፅበ መስለካ፣ ይትስፎ መስለካ፣ ሓደ ኢና ምባል፣ ተረዲኻ ንበሃላይ። ሕጂ ሲ እቲ ኣይፅላእኒ በብናትካ ውድብ ኮንካ ክትቃለስ፣ ነናትካ ኣይዲዮሎጂ ክህልወካ፣ ድሓር ሰዓት ስለ ዝኾነ ሲ ሆፕፉሊ ካብ ፀዊዖምና ክንመፂና ብሓደ ክንሰርሕ ኢና ኣይድንኳን ትንኳን ምባል ስኒ ሓደ ኢና። Is there any way that ኣጀንዳ ናይ ኣይዲዮሎጂ ሆልድ ጌርና ሕጂ ኣብ ኤመርጀንሲ ሰዓት ስለ ዘለና ሓንቲ ኮይና ብሓንቲ፣ that's it, just ሓንቲ እንታይ ዝበሃል መርጅ ድዩ ዝበሃል፣ መርጅ ጌርካ that's it። ከምኡ ኮይኑ ኣነ ይስማዓኒ። ሕጂ ሲ እቲ I know ናን ቫይለንስ ፈርስት ቾይስ እንድዩ በጋይት ሓፍተይ፣ ግን ኣብኡ እንተለኻ ናይ ቫይለንስ ክትገብር ተፈቲኑ እንድዩ ማለት እየ። ተተጋጊ ይቕሬታ። ግን ራእዮ ኣትዮም ዘለዉ ስለ ዘይንፈ ገለ ምስጢር ዘይወፅእ እምበር ክንደይ ግዜኦም ተቃሊሶም ብናን ቫይለንስ ከውርድዎ ነቲ ሰብኣይ። ሕጂ 100% ናን ቫይለንስ ክንጥቀም ኣለና ኣይኮንኩን ዝኣምን ዘለኹ ኣነ። ግን ኣፐር ሃንድ ስለ ዘይብልካ፣ ኣብኡ ስለ ዘየለኻ፣ እቲ ስትራክቸር ናይቲ መንግስቲ እውን ኢድካ ገና ስለ ዘይብልካ ኣብ ሕጊ ከቕርቦም እየ ክትብል ኣይትኽእልን ኢኻ። ኣበይ ኮንካ ኢኻ ኣብ ሕጊ ከተቕርቦም? ኣየናይ ሕጊ ኢኻ ክትጥቀም? ስለዚ ናብኡ ንበፅሕ ናብቲ ስካላ ናብቲ ስቴፕ ንክትኣቱ ሓደ ሓደ ግዜ ፎርስ ኣድላይ ዝኾነሉ ሰዓት ክህሉ ክእል እዩ፣ ከከምቲ ናትካ ስትራቴጂ ንምባል እየ። እንተተጋጊ ኣሮምኒ። Hopefully, I hope ሰሚዕኻ እንትኾን ሰሎሙን ርእይተይ። ምናልባት ካልእ ግዜ ከዓኒ ሳምሶን ባ ካልእ ግዜ ንዕ ከዓ ምስ መፃኻ ከዓ ስታይ ንገብር። እዚአን እንተን ዘለዋኒ። ግን ኔክስት ታይም ሓደ ኮይና ኢና ትብል ድምፂ ክሰምዓ ብጣዕሚ ህወኽ ኣለኹ። ከክንዲ ፀዊዖምና ክንሰርሕ ኢና ክንተሓባበር ኢና ኣብ ገጎጀና ኮንካ ከም ምባል ሓንቲ ኣብ ጎጀና ምባል፣ hopefully ኣምላኽ ብሓደ ኮይና ቀልጢፍና ክስታይ ክንገብር፣ ምክንያቱ we don't have time ተጓጃጂልና ክስታይ ክንገብር ብዘየገድስ ዋላ ሓደ ዕላማ ሃለወና። ሕጂ ግን ናይ ህፁፅ ሰዓት እዩ ዘሎ። ስለዚ እቲ መድረክ ክፈልዮ እዩ። ቀደም ነይሩ ተትኾን ናይ ሎም 10 ዓመት that's fine፣ በብናትካ ክትቃለስ ፅቡቅ ነይሩ እዩ፣ ተፈቲኑ እዩ። ሕጂ ግን ከምኡ ክንብል እውን we don't have time, we're running out of time። ዓዲ ተዘይብልካ፣ ግራት ተዘይብልካ፣ መሸላ ዲኻ ክዘርኣ፣ ዕፉን ዲኻ ክዘርኣ፣ ጣፍ ዲኻ ክዘርኣ፣ ቾይስ የብልካን። ሓቀይ ቅድም ግራት ክትህልወካ ኣለዋ። ሽዑ ግራት ምስ ሃለወትካ ዋ ሕጂስ ማይ ደሓን ስለ ዘላስ ዕፉን ክዘርኣ እያ ትብል ወይ ምርጫታት ኣለካ። ሕጂ ንሕና የብልናን ግራት። ስለዚ ነቲ ናና ዝተፈላለየ ኣይዲዮሎጂ ታይም የለን ሕጂ ንኸምኡ። ምክንያቱ ባይታ ምስ ሃለወና ኢና ነናህና ኣይዲዮሎጂ ከነምፅእ ንኽእል ዝብል ኣረኣእያ ኣለኒ። Thank you፣ የቐንየለይ።